ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፐን ማይክ ክፉት መድረኽ ዕዱም ጋሻና ሓውና ሻዕባን ዓሊ ካብ ፖርትላንድ ኦሬጎን፣ ዩናይትድ ስቴትስ ኦፍ ኣሜሪካ። ሻዕባኒኖ፣ ዌልካም። ሃላ ሃላ ሃላ። ታንክ ዩ፣ ታንክ ዩ። ናፊቐካ ይቐኒ። ኣይ ኖ፣ ደሃይ ተጠፋ ኣለኻ እንድኻ። ብዝኾነ ኣይትስኣን ሓቢቢ። ኣነ ዋላ ስኻ መን እዩ ደሃይ ኣጥፊኡ? ኣነ ኣለና ኩለና። እንታይ እሞ ማለት ዕያልና ክንዕብል ኢና ንጎየል እና ድሕሪ ቅርሺ እንታይ ክንግብል ኢኻ ብጃ ለካ ዕያል ንስኻ ምስ ዕያልካ ምስ ዕያል። ብዝኾነ ታንክ ዩ፣ ኣኽብርካ ምድዋልካ ብጣዕሚ ይመስገን። መጀመርያ ብኤኒ ኤረና ብጣዕሚ ይመስገን። ንኩሉ መሳርሕትኻ ትገብሮ ዘለኹም ስራሕ ቀሊል ኣይኮነን። ስለዚ መጀመርያ ንኤረናን ንዓኻን ኩሉ ምስቲ መሳርሕትኻ የቐንየለይ ይብለካ። ክብረት ይሃበልና ሻዕባን ሓወይ። ንሕና ከዓ ብጣዕሚ ኢና ንሕጎስ ኣብዚ መፂኻ ነፃ ኮይንካ ኩሉ ሻብ ርእቶኻ ክትህብ ከለኻ ብጣዕሚ እዩ ደስ ዝብለኒ። ዳትስ ዋይ ከዓ ዝድውለልካ። ታንክ ዩ፣ ታንክ ዩ። ያ፣ የቐንየልና ሓቢቢ። ሻዕባን ሓወይ፣ መጀመርያ ቅድሚ ምጅማርና ናብቲ ቶፒክ ምልዓልና፣ መጨረሻ ግዜ ኣነ ንስኻን ዝተራኸብናላ ብዛዕባ እዚ ህሉው ኩነታት መንእሰያትና ዝቃለስዎ ዘለዉ እንዲና ዕሊልና ነርና። እታ ዝዓፀኻያ ቃል እንታይ እያ ነይራ? ካብ ምዚኦም ሲ ምስ ኢሳያስ ሕሸኒ ኢልካ ኢኻ ዓፂኻለይ ኖ። ሕጂ ገለ ተቐየረ ኣሎ ድዩ ክብለካ ኢለ። ኣብ ቦታኡ እዩ በቃ፣ ዝተቐየረ ነገር የለን። ወላ ሓንቲ። ወላ ሓንቲ። በል ክቕይረካ ክፍትን። ዝተቐየረ ነገር የለን ሓቢቢ። ኦኬ፣ ሻዕባን ሓወይ፣ ምናልባት ነዞም ኩሎም ተኸታተልቲ ድምፂ ራድዮ ኤረና ክሳብ ሕጂ ዘይሰምዑኻ ማለት እዩ። ኖርማሊ ኣብዚ መፂኻ ነርካ ኢኻ ቅድሚ ሕጂ ከም ካልኣይ ምፍላጥ። ምናልባት ኣነ ሓደ ካብቶም ዝከታተሉኻ እየ ኣብዚ ቪያ ፌስቡክ። ኣይ ቲንክ ብናይ ዓፋር ቋንቋ ኢኻ መልእኽትታት ተመሓላልፍ፣ ሓቀይ? ዓሰርታ እዩ። ወሬኻ ሓደ ካብቲ ሕምቀት ናተይ ሕጂ ካብ ናይ ኤርትራ ብዘይካ እታ ናይ ትግርኛ ቋንቋ ካልእ ብዙሕ ኣይመልኽን እየ። እሳ ከማን ክንድቲ ይኮነትን። እስከ ንገረኒ፣ እንታይ ኢኻ ኣብኡ ትዛረብ? ብዛዕባ እንታይ እዩ እቲ ትሕዝቶ ናትካ? እቲ መራኸቢ ዓሰርተ ሜድያ ማለት እዩ? እወ፣ መራኸቢ ዓሰርተ ሜድያ፣ ያ፣ ኤግዛክትሊ። የ፣ በቃ ብሓፈሻ እቲ ህዝቢ ዓሰርታ ስፍሕ ዝበለ እንድዩ፣ ዳርጋ ኣብ ሙሉእ ኤርትራ ኣብ ኩሉ ጨናፍር እንዲ ዘሎ፣ ሕጂ እቲ ህዝቢ ስለ ዘይፋለጥ ግን መጀመርያ ነንሕድሕዱ እቲ ፋሕፋሕ ኢሉ ዘሎ ብሃይማኖት፣ ብቋንቋ ኩሉ ፋሕ ኢሉ ስለ ዘሎ፣ ንዕኡ ከመይ ጌርካ ኣብ ሓደ ተምፅኦ እቲ ዕላማ። ያ። ኦኬ፣ ኦኬ። ዝሓተካ ዘለኹ ሲ ስለ ከም ምክትታል እከታተለካ እንዴ፣ ግን ኣይ ስለ ዘይተረዳእኒ እየ ብኻልእ ኣይኮንኩን። ኦኬ። የ፣ ኖ፣ ጽቡቕ ኣለኻ። ኦፍ ኮርስ፣ የ፣ ንሕና ሲ ወላ ሓደ ካሊእ ዕላማ የብላን፣ በስ ናይ ኣሕዋት እዩ። ዝኾነ ኤርትራዊ ከማን ኤርትራ እንተኾንካ ከማን ብካሊእ ከማን ኣሰርቶ ዘይኮኑ ብዙሓት ዓዲምና ኢና። ኣብኡ ክንደይ ፕሮፌሰራትን ደካትራ ከማን ኣምጺና ነርና። ብሓፈሻ እቲ ናህና እንታይ ሽሙ መጀመርያ ደቂ ዓሰርታ እዩ። ምስ ዓሰርታ ካሊእ ኸኣ ኣነ ክምህር ይኽእል እየ፣ ዓቕሚ ኣለኒ። ንህዝቢ ኤርትራ በቃ ከምዚ እዚ ከም እንታይ ሽሙ ከምህር ይኽእል እየ ዝብለት እንተሃልዩ ንዝኾነ ሰብ ኦፐን እዩ። ግን ጀስት ብሽም ግን ኦፍ ኮርስ ናይ መራኸቢ ዓሰርታ ሜድያ፣ ዓሰርታ ከዓ ብዙሕ ሰብ ኣፍልጦ ዘይብሉ ንዓሰርታ መን እዩ ከመይ እዩ ገለ መሻለካ ኣብ ኤርትራስ ክልተ ሃይማኖት፣ ልዕሊ ሽዱሽተ ቋንቋ ይዛረቡ ማለት እዩ። እቲ ሕብረተሰብ ማለት ግደፎም ካብ ኤርትራ ወደገ ዘሎ ንትረፍ እሞ ኣብቲ ውሽጢ ኤርትራ ክርስትያን፣ ሙስሊም እቲ ሽዱሽተ ቋንቋ ይዛረብ። ኣብ ሙሉእ ህዝቢ ኤርትራ፣ ኣብ ሙሉእ ኤርትራ ከዓ ኣብ ነፍሲ ወከፍ ካብ ጫፍ ናብ ጫፍ ኣለዉ ማለት እዩ። ስለዚ ሕጂ እዚ ከዓ ብቋንቋን ብሃይማኖትን ስለ ዝተፈላለየ ብዙሕ ኣይፋለጡን እዩ ማለት እዩ። ግን ብውሽጢ ትውልዱ ኣሰርታ ምዃኑ ይፋለጡ እዮም ነንሕድሕዶም። ግን ንዓይ እቲ ክርስትያን ኣሰርታ ኣይፈልጠን እዩ፣ ኣይፈልጠንን እዩ። ኣነ ከም ዘሎ ጥራሕ ይፈልጥ እምበር ሲ መን ምዃኑ ኣይፈልጦን እዩ። ስለዚ ብከምኡ ክንፋለጥ መጀመርያ ሲ ሓው ንሓው ክፋለጥ ከሎ እዩ እቲ ዝበለጸ ብዝብል ብኣ ጥራሕ እቲ ፋሕፋሕ ኢሉ ዘሎ ሓውሲ ከመይ ገይሩ ብሓንሳብ ይምጻእ እዩ እቲ ዕላማ ቀንዲ ማለት እዩ። ኦኬ፣ ኦኬ፣ ጉድ፣ ተረዲኣትኒ ኣላ። ታንክ ዩ ምሕታትካ ከማን ሓቢቢ። ያ፣ ንብዙሓት ሰባት ካሊእ እንድዩ ትርጉም። ንሕና ዝኾነ ዕላማ ንኤርትራውያን ይኹን ወይ ካሊእ ክንካርም ወይ ዝኾነ እንታይ ሽሙ ንሕና ባዕልና ኤርትራ ኢና። ኣብቲ ኣሰርታ ክንብል ሲ ኣብ ትሕቲ ኤርትራ እዩ። ንኤርትራ እንታይ ሽሙ ገርና ነገብር ወላ ሓንቲ ነገር የለን። እቲ ኣሰርታ ማለት ኣብ ውሽጢ ኤርትራ ዘላ፣ ኣብ ውሽጢ ኤርትራ ኣሎ እቲ ህዝቢ ኣሰርታ። ስለዚ እቲ ኣሰርታ ከዓ ነንሕድሕዱ ዘላለየሉ፣ ነንሕድሕዱ ዘፋልጥሉ ብዛዕባ ባህሉን ልምዱን ኣሶርታ እንታይ እዩ ትርጉሙ፣ ኩሉ እቲ ታሪኩን ባህሉን ልምዱን ዝመሃሃረሉ ዘላለየሉ እዩ። ካሊእ ዋላ ሓንቲ ንካሊእ ሰብ ንሃርመሉ ወይ ንካሊእ ሰብ ነንቀፈሉ ወይ ንካሊእ ሰብ ንሕና ካባኻ ንሓይሽ፣ ንሕና ከምዚ ኢልና ንፈክረሉ ዋላ ሓንቲ የብልናን። በስ ጀስት ኣሶርታ ብኣሶርታ እያ። Thank you. ጽቡቕ፣ ጽቡቕ፣ ጽቡቕ። ትተሃረም ነርካ ተትኸውን ደኣ ኣብዚ መምጻኹኻ። ኣይሎ ስለዚ thank you፣ ዋላ ብጣዕሚ መስግነካ ካብ ምልካ ምሕታትካ። እቲ ምንም ግን ካባይ ዝጎድል እንተሎ ካሊእ መዓልቲ ከዓ ብፅቡቅ ገርና መደብ ሒዝና ክነምፅእ ንኽእል ኢና ማለት እዩ። ዝያዳ ክበርሃሉ ዝደሊ ሰብ እንተሃልዩ፣ ስለምንታይ ገለ ማለት ዝብል እንተሃልዩ፣ ኤቭሪ ታይም ኣብ ዝኾነ ኦፕን፣ ዋላ ኣብ ናህና ይኹን ይምፃእ፣ ዋላ ኣብዚ ክንመፅእ ንኽእል ኢና። ሽግር ዝበሃል የለን። ኦኬ፣ ኦኬ፣ ጽቡቕ። ያ፣ thank you ዮና ሓወይ። ሻዕባን ሓወይ፣ ኩሉ ግዜ ኣነ ምሳኻ ክዕልል ከለኹ ብዛዕባ ህልው ኩነታት ብትዕዝብትኻ፣ ሓንሳ ሓንሳብ ጽቡቅ ክትርኢ ከለኻ ዓው ኢልካ ጽቡቅ ትብል፣ ደስ ዘይብል ገለ ነገር ክትርኢ ከለኻ ከዓ ድሕርሕር ኣይትብልን ኢኻ ምምላስ። ሕጂ ያ ብቐዳማይ ኣብ ፕራይቨት ከነዕልል ከለና በዚ ህልው ኩነታት መንእሰይና ዘሕልፎ ዘሎ ሽግርን ጸበባን ኩሉ ብጸብጻብ ኣእቲኻ፣ እቲ ኣቃላልሳና ኣንጻር ነዚ ኣብ ምስኡ ሕሸኒ ዝበልካኒ ኣንጻር መንግስቲ ኤርትራ ወይ ስርዓት ህግደፍ እያ፣ ከመይ ይመስል ኣሎ ማለትሲ፣ እስኻ ደላይ ፍትሕን ደላይ ዲሞክራሲን ምዃንካ ኣምን እየ። At the same time ምስቲ ፍትሕን ዲሞክራሲን ዘየፍቅድ ኣብ ጎኑ ኣለኹ ትብለኒ ከለኻ ቁሩብ ኢሪቴት ገይራትኒ ሻዕበን ሓወይ። ሕጂ ሲ ከመይ ጌርና ደኣ እሞ ክንቃለሶ ኢና ንዝብል ሕቶ ተዝመፀካሲ እንታይ መማኸርካና? ያ፣ ጽቡቕ ኣለኻ። ጽቡቕ ሕቶ። ሜቢ ክብድ ከይትብለኒ እምበር ብዓቕመይ ክምለስ ክፍትን እየ። እንታይ እዩ ካብ ምባል እየ፣ ቃልሲ ክንብል ከለና ኣብ መጀመርያ ኣብዚ ሕጂ እዋን እኮ ሓቂ ምዝራብ ኣፈይ መሊአ ደላይ ፍትሒ ክብል ቁሩብ ይኸብደኒ እዩ። ቢኮዝ ደላይ ፍትሒ ዝብል ኣመር ወይ ከዓ ደላይ ፍትሒ ማለት እንታይ እዩ? እቲ ዝግበር ዘሎ እንታይ እዩ እንተረእናሲ ሰማይን ምድርን እዩ ማለት እዩ። ስለዚ ሓደ ሰብሲ ደላይ ፍትሒ ክብል እንተኮይኑ እንታይ እዩ? ፍትሒ የደሊ ኣለኹ። ፍትሒ ንዘይብሉስ ፍትሒ ክመፅእ ይቃለስ ኣለኹ ክትብል እንተኾንካ ንሰብ ከይጎዳእካ እዩ። ኖ ኖ፣ ኣነ በቃ ኣጥፊኻ ምጥፋእ ወይ ከጥፍኡኒ ኣለዎም ወይ ኣጥፊኻ ገለ ከምፅእ ኣለኒ ክትብል እንተኾንካ ከዓ ካሊእ ማለት እዩ። ፍትሒ ይቃለስ ኣለኹ ክትብል እንተኾንካ ከዓ ፍትሒ ዋላ እቲ ናትካ ኣንፃር ዘሎ ከይሃሰካ ኢኻ እቲ ፍትሒ ትደሊ እምበር፣ ነቲ ፍትሒ ንደልዮ ዘለና ሃገር እኮ ኣብቲ ዓዲ ዘሎ ይኩን ዋላ እቲ ደጋፋይ ይኩን ዋላ እቲ ተቃዋማይ ይኩን ማዕረ ክነብረሉ እምበር፣ በይኑ እቲ ደላይ ፍትሒ ዝብል ዘሎ በይኑ ክነብረሉ ኣይኩንን። ንኩሉ ኤርትራዊ ማዕረ ፍትሕን ዴሞክራሲን ክመፅእ እዩ ንቃለስ ነርና። ኣብዚ ሕጂ እዋን ግን እቲ ቃልሲ ከምቲ ህግደፍ ናፅነትና ሰሪቑ ንብሎ ዘለና፣ እቲ ደላይ ፍትሒ ዝብልካ ተሰሪቑ ኣሎ ሕጂ። ትርዳእካ? ተሰሪቑ ስለ ዘሎ ሕጂ ኣነ እንታይ ኢለ ሽዑ፣ ባ ከምዚ እንተኾይኑ እቲ ቃልስናሲ እሞ ኣነሲ ምስ ሓደ ህግደፍ ኮፍ ኢለ ክዛረብ እንተኾይኑ እኮ ካልእ ዝበሃል ስነ ዋላ ሓንቲ መንግስተይ ጽቡቕ ኣሎ ክብልን እዮም። ሕራ ኣይነ ጽቡቕ ዘሎ፣ እዚ እዚ ሕማቕ ኣሎ፣ ስለዚ እዚ ክዕረ ኣለዎ ኢለ ምስኡ ክካታዕ ይኽእል እየ። እንተዘይተሰማሚዕና ከዓ ዋይ እንታይ ዝበኣስ ኣለና? ጽባሕ ንግሆሲ ሓንቲ ነገር ኣላ። መጀመርያ ሕጂ ቅድሚ ምዝራብና እቲ ዝሞተ ሓውና ኣነ ብጣዕሚ ሓዚነ። ሓው ንሓው ንክቐትል ብጣዕሚ እቲ ዝኸፍአ ማለት ኣብ ዓለም ማለት እዩ። ዋላ ኢቭን ኩሉ ዝኾነ ሰብ ሰብ ክቐትል እኳ ሕማቕ እኳ እንተኾነ ሓው ንሓው ክቐትል ከዓ እቲ ዝኸፍአ ማለት እዩ። እወ፣ ጽቡቕ። ስለዚ መጀመርያ ነቲ ዝሞተ ሓውና መንግስቲ የዋርሶ፣ ንቤተሰቡ ከዓ ጽንዓት ይሃቦ። ብዝያዳ ከዓ እቲ ኣደ ቁልዑ ተሪፋ ዘላ ብጣዕሚ ንሳ ተሕዝነካ ማለት እዩ። ሕጂ እቲ ናቱ ቪድዮ ሪኢኻ እንተኾንካ ኣብቲ ቲክቶክ ዋይ ከምዚ ዝገብሩ 1100 ናቱ እቲ ቅድም እንታሽሙ ከሎ ምስ ሰበይቱ ዝስዕስዕ ዝነበረ ኣውፂኦም ሲ ኣብቲ እንታሽሙ ከብሉ ከሎ ሲ ንዓ ከመይ ገይሩ ይረኣያ ሕሰብ እሞ። ሰብኣይካ ሞይቱስ ምስኡ ትገብሮ ዝነበርካ ናይ ፍቕሪ ፀወታ ገለ ክትርኢ ከለኻስ ብዝያዳ ኢኻ እቲ ሓዘን የብለካ እሞ ብሓፈሻ ንዓኣ ፅንዓት ይሃባ፣ ኩሉ ነቲ ናቱ ቤተሰብ ፅንዓት ይሃብ። ሓውና እዩ፣ ንኩላህና ኣሕዋት ኢና። ስለዚ ኣብ ምንቲ ምንታይ እዩ ሕጂ ዕላማ ክትብል እንተኾንካ እኮ ኣብ ድፋዕ እንተኾንካ ክትቐትልን ክትቐትልን ትኸውን እምበር እዚ ኣብ ከምዚ ስደት ከለኻ ብከምዚ ንሕድሕድና ክንቃተል እዚ ማለት እቲ ንካልኦት ሰባት እንታይ ሽሞ ንገብረና ማለት። ስለዚ ብከምዚ ዝመፅእ ፍታሕ ከ ኣነ ከም ሻዕባን ሓቂ ምዝራብ ከምዚ ኢልና ምላ ፍትሕ እታ ፍትሒ ንደልዮ ዘለና ዋላ እንተምፂና ክመፅእ ባሕ ንግሆ ነቲ ወዲ ከምዚ ዓይነት ሰባት እዮም ኣቦኻ ቀቲሎም ክብሉ ከሎ ሲ እንታይ ይስማዕ ንሱ ሕጂ ኣብ ሓንቲ ሃገር ከለኻ ማለት? ጽባሕ ንግሆ ሲ፣ ዮኒ ንስኻ ንዓይ ቀቲልካኒ ሲ ዲቀይ፣ በዓል ዮናታን እዮም ሻዕባን ቀቲሎም ክብሉ ከሎ ሲ ስድራና እቶም ቤተሰብና እንታይ ክብሉኻ ንዓኻ? ከመይ ጌርካ ኣፍ ልብኻ ነፊሕካ ኣብቲ ኣነ ዘለኹ፣ ኣነ እቲ ናተይ ቤተሰብ ዘሎ ከባቢ ኣፍ ልብኻ ነፊሕካ ትኸይድ? ስለዚ ሕጂ ከምዚ ዓይነት ፍትሒ ሲ ኣይድለናን እዩ። ንሕና ዘለና ዘሎ ፍትሒ እንታይ እዩ? ንኩሉ ማዕረ እንተኸኢልና ሲ ነቲ ምስቲ ህግደፍ እቲ መንግስቲ ጽቡቕ ኣሎ ዝብል ዘሎ ህዝቢ ከመይ ጌርና ናባና ነምጽእ እዩ እቲ ዝነበረ ዕላማ እምበር፣ ህዝባዊ ግንባር ናጽነት ከምጽእ ከሎ ከመይ ድዩ ነይሩ? እወ፣ ኣማሪኹ ሲ፣ ጽናሕ እሞ፣ ኣማሪኹ ሲ ነቲ ኣንጻሩ ዝነበረ ጸላኢ ሲ ናብ ፈታዊ ቀይሩ እኳ ዝቃለስ ዝነበረ። ንሕና ካብዚ ሕጂ እዋን ናይ ብሓቂ ፍትሒ ንደሊ እንተኾንና፣ ከመይ ጌርና ንዕኡ ከራን ብትርን እንዳሃረምናስ ከመይ ጌርና ፍትሒ ነምጽእ? ስለዚ ከመይ የዋጽኣና ድዩ? እዚ ከመይ ጌርካ እሞ ምስ ጎቦሲ ከመይ ጌርካ ትላጋዕ? እወ፣ ሻዕባን ሓወይ፣ ሻዕባን ሓወይ፣ ይርዳእካ እንዲ ዘለኹ። ስለዚ ሲ፣ መጀመርያ እዚ ዘረባ ከይጀመርካ ንዕኡ ሓቂ ምዝራብ ብጣዕሚ ካብ ልቢ ሓዚነ እየ። በቃ፣ ከም ዝብለካ ጽንዓት ይሃቦም ኩሎም እቲ ቤተሰብ ናቱ፣ ንዕኡ ካብ መንግስቲ ኣይዋርሱ ይብል። ታንክ ዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ሻዕባን ዓሊ ካብ ፖርትላንድ ኦሬጎን፣ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ሻዕባን ሓወይ፣ ሕጂ እቲ ክልተ ኣሕዋት ክተሃራረሙ ክቃተሉ ከለዉ፣ ካብዚ ዝኸፍእ ውርደትን ካብ ዝኸፍእ ዕንወትን የለን። ኣነ እውን ኣብኡ ምሳኻ ኣለኹ። ግን እዚ ክንብል ከለና ንፍትሒ ኢልካ ከምዚ ሰብ ክትብል ከለኻስ እቲ ፍትሒ ዘይደሊ ዓይነት እኳ እዩ ከምኡ ዝገብር ዘሎ ኣብዚ ሰዓት እዚ። ይርዳእካ ኣሎ? ተረዲኻኒ? ሕጂ ሲ ከምዚ ኣገላልጻ ክትበኒ ዝጸናሕካ ንፍትሒ ደሊና ኢሎም ከም ዝቐትሉ ዘለዉ ኢኻ ጌርካ ገሊጽካለይ። ሕጂ ኣብዚኣ ቁሩብ ምእንቲ ክነብል ሲ እቲ ምትህርራምስ ብክልተ ኣሕዋት እዩ ዝመጽእ ዘሎ፣ ፍትሒ ዝደልን ኣንጻር ፍትሒ ዝተስእን። ስለዚስ ከምዚ ጌርካ ፍትሒ ዝመጽእ ክትብል ከለኻ፣ ክትቃወሞ ከለኻ ሲ፣ ዋን ሳይድ ኮይና ተሰሚዓትኒ ቁሩብ። ያ፣ ሕጂ ከመይ ምስልካ፣ ንኣብነት ሕጂ ሓቂ ምዝራብ ኣነ ሙሉእ ኢንፎርሜሽን ኣቀታትላኡ ሙሉእ ኢንፎርሜሽን የብለይን። መን ቀቲሉ፣ ከመይ ተቐቲሉ ብዘየገድስ ኤርትራውያን ብኤርትራውያን ከም ተቐትለ እቲ ሓበሬታ ዘሎ እምበር ኣነ ብከመይ ከም ተቐትለ እቲ ኢንፎርሜሽን ስለ ዘይብለ ኣብዚ ሕጂ ከየጋገ ኣባ ጥራሕ ኣይኮንኩን ዝዛረብ፣ ሓፈሻዊ እቲ ዘሎ ህሉ ኩነታት እዩ ዝዛረብ ዘለኹ እምበር እዚ ሓውና ትማሊ ኣብ ዝሓለፈ ሰሙን ዝሞተ ሓቂ ምዝራብ ኣነ ኢንፎርሜሽን ክሳብ ዘይብለይ እቲን እቲን ኢለ ክዛረብ ኣይክእልን እየ። ግን ብሓፈሻ ግን ኩሉ እቲ ካብ 2019 18 ጀሚርካ ድሕሪኡ ዝመጽእ ዘሎ ቃልሲ ግን ኣንፈቱ ቀይሩ እዩ ማለት እዩ። ኣነ ደላይ ፍትሒ እየ ኢለ ክቃለስ እንተኾይነ ንኩሉ ህዝቢ ኤርትራ ኣብ ውሽጢን ደገን ደጋፊ ይኹን ተቃዋማይ ኩሉ ማዕረ ክነብረላ፣ ማዕረ ከኣ እሂን ምን ዝብለላ ሃገር ንክመስርት ወይ ከኣ ፍትሒ ክመጽእ ክቃለስ ዝደሊ እምበር ነቲ ደጋፊ ኣንጻር ጸላኢ፣ ንዕኡ ብካራ እንዳሃረምኩ ነቲ ደላይ ፍትሒ ዝብሎ ከኣ ክወስዶ እንተኾይነስ ኣብቲያ እኮ ኩላህና እኮ ኣሕዋት ኢና። ስለዚ እታ ኣብ ዝሓለፈ ዓንተቦ ዘምጻኸ እንታይ ኢና እታ መጀመርያ መጨረሻ ዝተፈላለነላ፣ ሓደ ኤርትራዊ ትግራይ ትዕወት ክብለኒ ከሎሲ ኣነ ትግራይ ሕማቅ ክትረክብ ኣይደልን እየ። ትግራይ ጎረቤተይ እያ። ኣነ ጎረቤት ክሳብ ዝኾንና ከኣ ብሰላም ክንነብር ደስ ይብለኒ ማለት እዩ። ግን ኣነ ንኤርትራ ሰላም ክሳብ ዘየምጻእኩሲ ከመይ ጌርካ ንሃገርካ ገዲፍካ ንሃገርካ ጽልኢን ጥፍኣትን ተናዲ፣ ንትግራይ ከኣ ንኤርትራ ስዒራስ ብልጽግ ኢላ ክትወጽእ ክትሓስብ ከለኻሲ ንትግራይ ናታ ሰብ ኣለዋ። ከመይ ክትኸውን ንዖም እዩ ዝምልከት። ንሕና ግን ኤርትራውያን ኢና። በየን ጌርና ብከመይ ጌርና እቲ ፍትሒ ነምጽእ? ኦፍ ኮርስ ናይ ኩላህና ጻዕሪ እዩ። ናተይ ናትካ ናይ ሓደ ጻዕሪ እዩ። ግን ንሕናሲ ከመይ ጌርና ነምጽእ እዩ? ቅድሚ ሕጂ እኮ ነሮም እኮ ኣያታትና ኣብ ትግራይ፣ ብትግራይ ኮይኖም ናጽነት ከምጽኡ፣ እቲ ፍትሒ ከምጽኡ እኳ ብዙሓት ኣያታትና እኳ ክንደይ እኮ ነሮም። ግን ኣይሰምረን። ሕራይ እውኖ ዋላ ንሶም ኣይስምር እምበር ሕጂ ከማን ንሕና ክንኸይድ እንተ ኢሎም ሕራይ ንሱ ኣይኮናን ንጸሊ። ግን ሰራዊት ኤርትራ ደም ከልቢ ይኹን እንዳበልካ፣ ሰራዊት ትግራይ ከኣ ጅግና እንዳበልካ ክትዕንድር እንተኾንካሲ፣ ንመን ኢኻ እሞ እቲ ፍትሒ ትቃለስ ዘለኻ? ስለዚ እቲ ቀንዲ ዘሎ ሕቶ እንታይ እዩ? ንሕናሲ ኤርትራውያን እንተኾንናሲ፣ ዋይ ኤርትራውያን ብኤርትራውያን ዘይንቃለስ? ነቲ ሓውና ከኣ ሃገርና ጽቡቕ ኣላ ዝብል ዘሎ ከኣ፣ ኣንታ ወዲ ዓይንኻ ዓሚትካ ኣለኻ። ዓይንኻ ክፈቶ እሞ፣ እዝንኻ ከኣ ጽቡቕ ገርካ እቲ ዝግበር ዘሎ ስማዓዮ እሞ፣ ዓድናስ ከምዚ ከምዚ እዩ ዘሎ ኢልካ ክትረድኦ ትፍትን። ካብኡ ሓሊፍካ ተሪፍካ ግን ኣነ ናባኻ ካራ እንተመጽኤሲ፣ ንስኻ ደቂስካ ዲኻ ዘለኻ? ካራ ሒዝካ ክትጸንሓኒ እኮ ቀሊል ኣይኮነን እኮ። ስለዚ ከሳራ ናይ ኩላህና እዩ እኮ። ኣነ ንዓካ እንተቀቲለካ ኣነ ይኸስር፣ ንስኻ ንዓይ እንተቀቲልካ ትኸስርኒ ኣለኻ። ጽባሕ ንግሆ ኣብ ዓድና ጎደሎ ንኣቱ ኣለና ማለት እዩ። ስለዚ እዚ ክንጎዳደል የብልናን። ኖ ኖ ክነማውት ኣለና እንተልና ኸዓ ሕራይ ተሰማምዕና ንውረድ እሞ ሽዑ መን ሲድረ ኣሎ መን ከዓ እንታሽሙ ይገብር ካብቲ ድፋዕ ኮንና ከዓ ንቃለስ ከምዚ ቅድም ጀብሃን ሻዕብያን ዝገብሩ ዝነበሩ ማለት እዩ። ተውግእ ሕድሕድ ዝነበረ ማለት እዩ። እንተዘይኮይኑ ግን ኣብ ኤሮባ ኮይነ ባሰ እንዳበላዕኩ ባኑን እንዳበላዕኩ ግን እዚኣ ሓቂ ምዝራብ ዝወስዶ ይወስድዎ እምበር እታ ዝግበር ዘሎ ቃልሲ ብከምዚ ፍትሒ ንክመፅእ ኢለ ኣነ ኣይቃለስን እየ። ኣነ ኢለካ እየ ስታፕ ገይረ ኣለኹ ኢለካ እየ። ኣነ ንሓወይ ክቐትል፣ ንሓወይ ክሃርም፣ ንሓወይ ክሕርቕ ኢለ ዝገብር ቃልሲ የብልን። እንተኽኢለ ግን ብሰላማዊ መንገዲ እቲ ዘሎ ፍትሒ፣ እቲ ዘሎ እቲ ስርዓት ከመይ ገይሩ የመሓየሽ፣ እንተዘይመሓየሹ ከዓ ካሊእ መገዲ ምንዳይ እምበር ሰብ እንዳቐተልኩ ወይ ከዓ ሰብ እንዳሃረምኩ ዘምፅእ ፍትሒ ግን ንዓይ ኣይበርሃንን እዩ። እኮ ሕጂ ንስኻ እንዳሓዘንካስ ኣነ እንዳተሓጎስኩስ ክኣቱ ኣብ ኤርትራ ሲ ኣይደልን እየ ማለት እዩ። ተረዲኤካ፣ ተረዲኤካ ሻዕበን ሓወይ። That's why ፅን ኢለ ክሰምዓካ ፀናሕኩ ምእንቲ እቲ ሙሉእ ዘይጉድል ሓሳባትካ ኣብዚ ክትበና ኢለ እንዴ። ሻዕባን ሓወይ፣ ከምዚ ዝሰምዓካ ዘለኹ ክትዛረብ ከለኻ እቲ ተምፅኦ ዘለኻ ምኽንያታት ናይ ብሓቂ ፅቡቅ ጌርካ ተፀጊዕካ ኣለኻ ናበያይ። And it's true። ልክዕ እተን ንሶም ዝዛረብዎን ንሰን ኢኻ ደግመለ። That's okay, that's okay። ከምኡ እንድሕር ኮይኑ እቲ ርእይቶኻ ኣነ ቁሩብ እስከ ኮንትራ ክበካ ፍትን እየ። ሕጂ ነዞም ትግራይ ትዕወት ዝብሉ ዘለዉ ሶም ቅጭ ከም ዘምፁልካ ዝሓለፈ ግዜ እውን ተዛሪብካዮ ነርካ። ግን ኖርማሊ ንመጀመርያ ግዜ ትግራይ ትዕወት ዝበሉ ህዝባዊ ግንባር እዮም። ተረዲእካ? ምስ ትግራይ ኮይኖም ሽዑን ሕጅን በበይኑ። ኖ ኖ ኖ። ደሓር ናብቲ መሬት ትግራይ ከይዱ ኣብቲ ኣብ ዘየድልዮ ኩናት ዝኣተወ ከዓ እቲ ኣብ ኤርትራ ዘሎ እቲ ጎኑ ኣለኹ ዝበልካኒ ሕጂ እዩ። ተረዲኻን? ሶ ሕሉፍ ሓሊፍዎ እቲ ኣብ ኤርትራ ዘሎ ስርዓት ከምዚ ካባኻ ዝሕባእ የለን፣ ትፈልጦ እውን ኢኻ። ምሽ ዶ ንኻልእ ማለት ንዕኡ ንክከላኸል ዘይኮነስ ኢትዮጵያ ፋሕ ንኸይትብል ኩሉ ዓይነት ዋጋ ክንከፍል ኢና፣ ዋላ ክንስዋእ ኢና ዝበሉ እዮም። ተረዲኻኒ? ሕጂ ነዚ ኩሉ ህዝቢ ኣብ ጸገምን ጸበባን ዘእትዎ ዘሎ እዚ ስርዓት እዚ እዩ። ደሓር ትፈልጥ ኢኻ፣ እንድሕር ኣብቲ መንበሩ ክነብር ኮይኑ ነዚ ህዝቢ ኤርትራ ናምበር ዋን ፋሕ ብትን ዘእትወሉ ህግደፍ እዩ። እዚ ይትፈልጥን ማለት ድዩ? እዚ ናይ ዓሌት ምፍልላይ፣ ምጥቋስ ነንሕድሕድካ፣ ብገሊኡ ደለይቲ ፍትሒ ጸኒሖም ልውጥ ኢሎም ናቱ ኮይኖም ይጸንሑ። ኣይትሪኦን ኣለኻ? ኖ፣ ሲሪየስሊ። ኖ ኖ ኖ፣ ተረዲኤካ፣ ተረዲኤካ። ኣነ እኮ ሓንቲ ነገር ዝገርመኒ ዘሎ እንታይ መስለካ? ሕራይ እቲ ስርዓት ከመይ ኣሎ፣ እንታይ ይገብር ኣሎ፣ እዚ ኩሉ ነፍሲ ወከፍ ኤርትራዊ ዘይኮነሲ ነፍሲ ወከፍ ጭሩ ኣብ ቀርኒ ኣፍሪቃ ዘላ ትፈልጥ እያ። ኦኬ፣ ኣነ ኣብዚኣ ምስ ማንም ኣይካትዕን እየ። ኣነ ዝብል ዘለኩ ግን ነቲ ኣብ ዓዲ ዘሎ፣ ኦኬ፣ ሕራይ ኣብ ዓዲ ዘሎ ስርዓት ኣሲሩና ቀቲሉና ኢልና ምሽ ወፂና ኣለና። ስለምንታይ ንቃተል ኣብ ደገ? ስለምንታይ ንንሕድሕድና? ሕራይ ተኣሲሮም ኣሎ ሕጂ ኣሕዋትና ብሰንኪ ሰራውር ክሳብ ኣብዚ ስለ ዝበፅሕ ኣብዚ ስለ ዘሎ። ኣገይን ጌጋ ከይትርዳእኒ፣ ኣነ እቲ ምህራም ምቕታል ገለ ምሳኻ ኣይፈቱን እየ። ኤርትራዊ ንኤርትራዊ ክትንክፎ ኣይደልን እየ። ተተኻኢሉ ብጣውላ ኮፍ ኢሎም ግን ክትርድኦስ ትፍትን ዶ? ስለምንታይ ከምኡ ገብሩ ኣለዉ? እዚኣ ክፈልጥ ደልየ ካባኻ። ስለምንታይ መስለካ? እዚ ኩሉ ጥሒስካ መጺኻ፣ እዚ ኩሉ ተበዲልካ፣ እዚ ኩሉ ኣብዚ መጺኦም ከሽካዕልሉልካ ከለዉሲ ኣብ ቦታኦም ነርካ እንተትኸውንስ እንታይ ምገበርካ? እዚኣ ክፈልጥ ደልየ። እንታይ ገይሮም ኣሽካዕልሉምና? ሕራ እስኪ እንታይ ገይሮም እቲ ህግደፍ? እቲ ህግደፍ እንታይ ኢሎም? እቲ ህግደፍ ተፃዊቶም በቃ ስለምንታይ ጎይላ ይፃወቱ? ከም ካሊ እንታይ ገይሮም ድዮም? መን ገዛኻ መፂኡ ገዛ ክሕኩሑካ? ህግደፍሲ ኣበይነይ ገዛ መፂኦም ገዛ ክሕኩሖም ህግደፍ? ሕጂ እንታይ ምስለካ? ፅልኢ ሕጂ መብዛሕትኡ እንታይ ይረኣየኒ ምስለካ? ዋላ ክዛረቡ ከሎ ገለገሊኦም ሲ ኩሉ እኮ ሓደ ኣይኮነን። ዋላ ኢቭን ኣብቲ ብርገድ ንሓመዱ ልብልም እኮ ናይ ብሓቂ ኤርትራውያን ብኤርትራ ዝሓስቡ እኮ ኣሎም እዮም። ኩላህና ኣልማም ኣይነብሎን ኢና። ግን ገለገሊኦም ክዛረቡ ከሎ ብፅልኢ፣ ፅልኢ ኣይኩንን። ሕጂ ትማሊ ሓንቲ ሓፍትና ሽማ እዛ ሓይኒ ፅራሕ ማለት እዩ፣ ፋለጥና ትፈልጥና ይፈልጣ እየ። ግን ኣዘራርባኣ ሲ ብጣዕሚ ደስ ይብለኒ። ኩሉ ግዜ ብስል ዘረባ ትዛረብ ንሳ ማለት እዩ። ስለዚ ኩሉ ግዜ እንታይ ምስለካ ክንዛረብ ከሎና ኤርትራዊነት ህዝቢ ኤርትራን ኤርትራን ኣብ ፅቡቅ ኣቐሚጥና ኢና ክንቃለስ ዘለና እምበር ኤርትራን ኤርትራዊነት ኣጥፊእኻስ ትግራይ ትግራይና ክትኸውን እንተኾንካ እዚ ክኸውን ኣይክእልን ማለት እዩ። እሞ ሕጂ እዚኣ እኮ ኣነ ትግራይ ኣነ እኳ ኣያ ይሕሸኒ ዝብለኒ እኳ እዚኣ። እሞ ስማዓኒ እንዶ ናብ ካልእ ማልእ ከይከድና ከለና ኣነ ሕጂ ደላይ ፍትሒ እየ። ኦኬ፣ I will never ever accept ኤርትራ ሓንቲ ሴንቲሜተር ክትምቀል ወይ ምስ ካልእ ክትሕወስ ዋላ ናብ ገለ ክትጽንበር። Never። ተረዲእካ? ሕጂ ዋላ ንዓይ እኳ ክትቃወመኒ ዘለኻ ንዓይ ጠንጢንካስ ናብቲ ነዛ ሃገር ኣብዚ ውዲቕዋ ዘሎ ድሕሪ ክንደይ ዓመታት ሲ ምስኡ ኣብ ጎኑ ኣለኹ ትብለኒ ኣለኻ። ብሰንኪ ሓደ ክልተ ኣብዚ ወፂኦም ትግራይ ትዕወት ዝበሉ። ኢማጅን። ተረዲኻኒ? ኢንቨንሽን ንስኻ ከም ደላይ ፍትሒ ኮይንካ ናብቲ እዚ ልክዕ መገዲ ትብሎ ዶ ጠጠው ክትብል ኣይነበረካን። ካብ ቻው ከምዚ ስለ ዝበለ ሓደ ክልተስ ገዲፈኩም ከይደ ኣለኹ እንድሕር ኢልካስ፣ ዌል፣ ትድለ ዘሎ ፍትሕስ ምስ ህግደፍ ኮይንካ ከተምፅኦ ትሓስብ ኣለኻ ማለት ድዩ? ዓንቲ ብንታይ ኢልካ እቲ ኩነታት ናይ ሕጂ ሓደ ነገር ኣሎ። ሓንቲ መጀመርያ ንሕና ናይ ብሓቂ እቲ ናይ ፍትሒ ክነምፅእ እንተኾና መጀመርያ ኣነ ሓንቲ ትገርመኒ ኣላ። ኩሉ ግዜ ብዛዕባ ናይ ኤርትራ ጉዳይ ክንዛረብ ከለና ናይ ትግራይ ጉዳይ ይለዓል። እዚኣ ካይተተረፈት ኮላ ንሕና ክንዕወት ማለት ዘቤት እዩ። መን እዩ ዘላ? ትግራይ ሲ I don't know። ወላ ሕጂ ኣነ ንስኻ ንዓለ ዋይል ዕልና ሕጂ ኣነ ንስኻ። እዋ ከምኡ ትብለኒ ስለ ዘለኻ። እዋ ሕጂ እዋ እሞ ንሳ እኮ ሕጂ እታ ኩነታት ክትዕረ እንተኾይና ንሕና ኤርትራውያን ብኤርትራውያን ጥራሕ ክንዛረብ እንተኾንና እቲ መገዲ ባዕሉ መገዲ ከርእየና እዩ ማለት እዩ። ካብኡ ሓሊፉ ተሪፉ ግን ኣነ ትግራይ ትዕወት ክብል እንተኾይነ ንስኻ ካ ኤርትራ ብኤርትራ ክትብል እንተኾንካ ሲ ኤርትራውያን ኩናስ ብሓንሳብ ናይ ኤርትራ ሓቂ ክንዛረብ ናይ ኤርትራ መሰል ክንቃለስ ኣይክእልና እያ። ኣነ ኦረዲ ኣብ ትግራይ ትዘጋዕ ኣለኹ፣ ንስኻ ኤርትራ ብኤርትራውያን ትብል ኣለኻ። ስለዚ ብሓንሳብ ክንኸይድ ኣይንኽእል ኢና። ስለዚ እዚኣ መገዲ ከይተዓረ ከሎ ንሕና ክንዕረ ኣይንኽእልን ኢና። ብሓፈሻ ኣነ ህግደፍ ኣይኮንኩን። እቲ ሽመይ ደላይ ፍትሒ እዩ። ኣብዚ ሕጂ እዋን ግን እቲ መስርሕ ደስኪሉ ስለ ዘሎ መጀመ ኣነ ደላይ ፍትሒ ኢለ ኣፈይ ከፊተ ክዛረብ ኣይክእልን። ቢኮዝ ደላይ ፍትሒ ማለት ሰብ ኣይሃርምን እዩ። ናይ ብሓቂ ደላይ ፍትሒ እንተኮንካ ሰብ ካራ ብትሪ ኣይትሃርምን ኢኻ። ኣነ ደላይ ፍትሒ ሻዕባን ሓወይ ካራ የብለይ በትሪ የብለይ ወላ ሓንቲ የብለይ። እወ እያ። ሕጂ እንታይ ኢና ንብል ዘለና? ንሕና ኣብ ዓድና ዝወርደና ዘሎ ኣነ ንስኻ ንካትዓሉ ዋላ ሓንቲ ኣይኮነ። ዋላ ኢቭን እቶም ደገፍቲ ንብሎ ከማን እኮ ይፈልጡ እኮ ኣብ ዓድና ዘሎ እኮ። ኣብ ዓድና ዝጎደለና እኮ ብዙሕ ነገር እኮ ኣሎ። ግን እንታይ እዩ ብቅርሕንቲ ኣይኮነን ንሱ ዝኢለ። ንሕና ነቲ ስርዓት ኣብ ቦታኡ ንግደፎ እሞ በዓልና እኮ ንሕና እቶም ደለይቲ ፍትሒ ንብሎ ዘለና እኮ ኣብ ሓደ መስመር ዘየለና ግደፎ እሞ እቲ ህግደፍ ኦረዲ ፈለጥና ገዲፍና መፂና ምሽ? ሒቆ ሂብና እኮ ከይድና ኢና። ዋይ ንሕና ኣብ ዳግሲ ስለምንታይ ሓዘን ይመፅእ? ራእይ እሞ ገለ ብኣውራጃ ገለ ብሃይማኖት ኣብ ዓድና ከምኡ ኣሎ ድዩ? ኣብ ዓድና እኮ ብዛዕባ ኣውራጃ ብዛዕባ ሃይማኖት ባእሲ እኮ የብልናን። ኣብ ኤርትራ ኣነ ወዲ 26 ከለኹ መፅእ ካብ ኤርትራ ዋላ ሓንቲ ዝፈልጦ ጉዳይ የብልን ኣብ ኤርትራ። ማለት እዚ ኩሉ ኣብ ደገ ምስ ወፃና ኢና እቲ ብኣውራጃ ብኣውራጃ፣ ኦፍ ኮርስ ኣውራጃ ብኣውራጃ ነመሓደር ነርና ቅድም ማለት እዩ። ቀባይል እቶም ዓሌታት ባዕሎም የመሓድሩ ነሮም ንፈልጦም ታሪክ ኣሎ ማለት እዩ። ብታሪክ ኦፍ ኮርስ ክትዛረብ ታሪክ ታሪክ እዩ። ካብኡ ሓሊፉ ተሪፉ ግን ኣውራጃ ኣብ ልዕሊ ኣውራጃ፣ ብሄር ኣብ ልዕሊ ብሄር፣ ኣብ ሃይማኖት ኣብ ልዕሊ ሃይማኖት፣ ናተይ ሓይሽ ናትካ ከምዚካ ክትብል ግን ንሕና እኮ መጀመርያ ህግደፍ ክንብል ሲ ንሕና በዓልና እኮ ካብ ህግደፍ ከፊእና። ነጊረካ እኮ እየ ኣነ ሲ ከረዳእካ እንደ ፈቲነ። ፕሊስ ከምዚ ናብ ገለ ክጠወየካ ገለ ዝፍትን ዘሎ ኮይኑ ከይስማዓካ። I'm just telling you እቲ ዝሪኦ ዘለኹን ዝከታተሎ ዘለኹን ማለት እዩ። እዚ ኣንጻር እዚ ስርዓት ጠጠው ምባል ሲ ኣነ ከም ዮናታ ማለት እዩ። ካብ ቀደም እየ ጀሚረ ኩስቶ ትግራይ ትዕወት ኢሉ ኩስቶ ገለ ኢሉ ኢለ ግን ኣነ ካብቲ መስመር ኣይወፅን እየ ተረዲእካ። ሕጂ ንስኻ ክትርኢ ከለኻ ክትዕዘብ ከለኻ ኣብዚ ሰዓት እዚ ሻዕባን ሓወ ቁርብ ነቲ ሓደ ክልተ ከምዚ ስለ ዝበሉ ዋላ 10 ኩኑ ዋላ 20 ኩኑ ትግራይ ትዕወት ኢሎም ንኣብነት ኤግዛምፕል ክበካ ክፍትን እየ። ኣብ እስራኤል ምስ ፓለስጢና ዝካየድ ዘሎ ትሪኦ ኣለኻ። ቁሩብ ከም ሰብ ድንጋፀ ሕዲርካ ኣብ ጎኒ እቲ ህዝቢ ፓለስጢና ጠጠው እንድሕር ኢልካ እንታይ ኢኻ ስኻ ፓለስጢና ኮይንካ ወይ ምስ ፓለስጢና ትሕወስ ደሊኻ ማለት ድዩ? It's different. It's different. No, no, it's not. It's not. ስለምንታይ ኣነ ብናተይ ኣይኮንኩን ዝብለካ ዘለኹ። ኣነ ትግራይ ትዕወት ትብል ቃል ኣውፅእ ኣይፈልጥን እየ። ንዓይ ኣይምልከትን እዩ። ትግራይ ትግራይ እዩ፣ ኢትዮጵያ እዩ። ኣነ ኤርትራዊ እየ፣ ተረዲኻኒ? So ህዝበይ ኣብ ዘየድልዮ እንዳማቱ እትዩ ከጥፍኦም ከሎ ህግደፍ፣ ኣነ ምስ ህግደፍ እየ ዝመዓት፣ ምስ ኢትዮጵያ። ስለምንታይ እትዩ? ዋይ እትዩ? ምክንያቱ ሻዕብያ እኮ ኩናት ይፈልጡ እዮም። ስቕ ኢሎም ይክነውካ እዮም። ኦፍ ኮርስ ኣነ ሓዚነ እየ። ዋላ ሽዑ ካብ መጀመርያ ዘውፃእኮ ከማን ዓገብ ኢለ። ኣብ ኢትዮጵያ ዘሎ ኩናት ናይ ኢትዮጵያ ውግእ ሕድሕድ እምበር ንዓና ዝምልከት ኣይኮነን። ሻዕብያ ትኣቱ እንተኮይና ግን ጌጋ ገይራ ኢለ ኣነ ናተይ ቪድዮ ገይረ፣ ኣነ ንስኻ ሽዑ ተዛሪብና። ሽዑ ከዓ ዛቱ ዝተፈለጠ ነገር ኣይነበረን። ጀስት ቤላ ቤላ ነይራ። ብሓፈሻ ግን ኣነ ሻዕብያ ማለት እቲ ኩናት ኣብኡ ኣትዮም ኣሕዋትና ኣብኡ ክመቱ ኣብ ልዕሊ ትግራይ ካንታች ክገብሩ ሓቂ ምዝራብ እዚ ኣነ ንባዕለይ ኣይደገፍኩን። ግን እቲ ዝግብር ዝነበረ ፖለቲካ ግን ኣይድግፎን ነረ። ቢኮዝ ዘይከውን ሽርሒ ኣነ ባዕለይ ኣብ ሰራዊት 5 ዓመት ገይረ፣ ሰራዊት ኤርትራ እንታይ ዓይነት ሰራዊት ምዃኑ ይፈልጥ እየን። ስደ ኣይኮነን ሰራዊት ኤርትራ። ንሶም ዘይገበሩ የገብሩ ገይሮም ኢሎም ይዛረቡ ስለ ዝነበሩ ሓቂ ምዝራብ ኣነ ጌጋ ኢለ ማለት እዩ። ከምኡ ኣይገብሩን እዮም። ግን ኣትዮም እንተኮይኖም ግን ጌጋ ገይሮም። ባዕሎም ኣይኮነን ድም ተጋሩ ባዕሎም ኣብ ውሽጢ ትግራይ ቃል ሂቦም፣ ምስክር ሂቦም ንሻዕብያ። ብሰላ ሻዕብያ ሲ ኣብ ወልቃይት ሲ ሰላ ሻዕብያ ተረፍና ዝብሉ ዝነበሩ ተጋሩ ባዕሎም ኣይኮነን ድዮም? ሕጂ እዚ ክገፍሓና እንድዩ። ብሓፈሻ ግን ኣነ እንታይ ክብል ደልየ መስለካ? እዚ ናይ ደላይ ፍትሒ ተቃዋማይ ደንበ ፍትሒ ከምታት እዚ ሕጂ ሓቂ ምዝራብ ኣብዚ ሕጂ እዋን ምትዕርራይ የድሊ እዩ። إذاعة إرينا، صوت مستقل لإريتريا. ንዓይ ተተሓሳስበኒ ዘላ ሻዕባን ሓወይ፣ እቲ ኣብ ኤርትራ ዘሎ ስርዓት he exactly knows እንታይ እዩ ፋሕብትን ዘእትወልካ። ተረዲካ? ንዓይ ንዓኻን ከባእስ ተኮይኑ ገለ ነገር ኣብ መንጎ ድርቤልና ተወዲኣ። ኣክንዲ ኮፍ ኢልና ኖ ኣነ ከምዚ በልኩን ኢልና ንራዳዳእ፣ እቲ ህዝቢ ኤርትራ እንታይ እዩ ዘነቅፎ፣ እንታይ እዩ ዘይደሊ? ዝኾነ ኤርትራዊ ንኤርትራ ሕሊፉ ክህብ ዝደሊ የለን። ኣጊደ ክነግረካ። ነቨር። ተረዲኻኒ? እዚ ህብረተሰብ እዚ ክልተ በብዓይነቱ ኢሉ ዝሓስብ ይጋገሎ ምስ በለ ክንደይ ደገፍቲ ኢና ዝብሉ ነይሮም ኣንጻሩ ተሲኦም መስለካ? ትፈልጦ እንዲኻ ባዕልኻ? 18 ጽቡቅ ኣላ። ሕጂስ ሓደ ድሓር ድማ ኣብ ሕቆና መዋዕ ኣሰይሮማ ምድሓር። እወ ኖ፣ እንታይ ድመስለካ ሕጂ እቲ ፖለቲካ ረሳሕ እዩ ትሪኦ ኣለኻ፣ ዋላ ብሸነኽ ኢትዮጵያ ግልብጥ ግልብጥ። ስለዚ ኣብቲ ናታቶም ኩዕሶ ኣብቲ ናታቶም ፀወታ ንኣቱ ኣለና። ምክንያቱ እቲ ማዕበል ናይ ኣንጻር እዚ ስርዓት እዚ ተሲእኻ ዘድልየካ ለውጢ ንምምጻእ እዚ ንኸይሳኻዕ ዝኾነ ነገር ስጉምቲ ክወስድ እዩ ህግደፍ። እዚ ኸኣ ከባእሰና ድዩ በቲ ድዩ ክፈላልየና ትግራይ ትዕወት ትብሉ ድዩ ከምጻልካ ድላዩ። They know. ቢኮዝ ንሕና መስመር ኣይሓዝናን እያ። ርኢኻ ኢኻ እቲ ይኣክል ክመጽእ ከሎ። እስኻ እምበር መስመር ሒዝካ ሕጂ ሲ ንዓይስ ንሱ ሕሸኒ እኳ ካልካኒ። ኖ፣ ኣብኡ እኮ ክብል ከለኹ እኮ ኣነ ምክንያት ኣለኒ ማለት እዩ። ኣነ ትግራይ ትዕወት ካብ፣ ኖ፣ እዚኣ ሕጂ ክሊር ክትኸውን ንሰማዕቲ። ኖ፣ ዋላ ኢቨን ብውሽጢ ከማን ይመፀኒ እኮ፣ ብውሽጢ ከማን ይመፃኒ እኮ። ኣነ ህግደፍ እንተኮይኑ እኳ ኤርትራዊ እንድየ። ኣነ ዋላ ሓንቲ ኣነ ካብ ዘይ ሃገረይ ኣትየ ከምዚ ኢለ ካብ ዝፍክር ወዲ ሃገረይ ኮይነ ብሽም ሃገረይ ምፅዋዕ ይሕሸኒ ማለት እዩ። ግን ኣነ ዝብል ዘለኹ ምክንያት ኣለኒ ማለት እዩ። ቅድሚ ሕጂ ከማን ተካትዕና ኣላ ነራ ኣነ ንስኻ። ኣነ ኢለዮ ትግራይ ትዕወት ካብ ዝብል ሲ ምስ ህግደፍ ይሕሸኒ። ስለምንታይ? ህግደፍ ኤርትራዊ እዩ። ይሕመቕ ይፅብቕ ይክፋእ ስርዓት እቲ ናፅነት ሰሪቑ ንብል ዋላ ዲክታቶር ንብል፣ እቲ ሃገር ይሕሉ ኣሎ እቲ ሰራዊት ማለት እዩ። ስለዚ ኣነ እኮ ነቲ ህግደፍ ኢለ እኮ ኣይኮንኩን እኮ፣ ነቲ ህዝቢ ኤርትራን ምክልኻል ኤርትራን ክብል እየ ኣነ ምስ ህግደፍ ይሕሸኒ ኢለ እምበር። የዋህ እኮ ፍትሒ ህግደፍሲ ንሃገር ድዩ ዝሕሉ ዘሎ ዋላ ንስልጣኑ? ሃገር የጥፍእ እኳ እዩ ዘሎ። ኦፍ ኮርስ እቲ ስርዓት ዝገብሮ ዘሎ እኳ ንፈልጦ እኮ፣ ግን ኣነ ህግደፍ ማለት እኮ ኣብዚ ሕጂ እንታይ ኣሎ መስለካ፣ ሓደ ነገር ዘሎ እንታይ እዩ፣ ሓደ ነገር ኣነ ኢሳያስ ከምዚ ገይሩ ፊልጶስ ከምዚ ገይሩ ዘይኮነ፣ ብሓፈሻ እቲ ስርዓት ኣብ ኤርትራ ዘሎ ሕማቕ እንዲ ዝገብር ዘሎ፣ ካብ መጀመርያ ሕማቕ እንዳገበረ ኣብ ዓለም ዘየለን ዝገብር ዘሎ፣ ግን ንዕኡ ክንእልዮ እንተኾንና ግን ኣነ ንስኻ ኣብ ጣውላ ኮፍ ኢልና ክነሳማዕ ክንክእል ኣለና። ምን ኣውራጃኻ ንስኻ፣ እንታይ ሃይማኖትካ፣ እንታይ ዓሌትካ፣ ኣነ ከምኡ በቃ ንሕና ሲ ነቲ ስርዓት ናይ ብሓቂ ክንለግስ እንተኾንና መጀመርያ ንሕና ኣብ ሓደ ክንመጽእ ኣለና። ብሰንኪ ትግራይ ብሰንኪ ሱዳን ንሕና ክንፈላለ የብልናን። ንሕና ኤርትራውያን ኢና። ኤርትራውያን እንተኾንና ኸዓ መጀመርያ ጉዳይና ክንዕረ ኣለና። ጉዳይና ከይዐረና ጋ ዓቕምኻ ዘይብልካ ሲ ከመይ ጌርካ ንትግራይ ትሕግዝ? ዓቕምኻ ዘይብልካ ከመይ ጌርካ ሸርቂ ሱዳን ከይዳ ሱዳን ትሕግዝ? ኖ። መጀመርያ ኣብ ሓደ መጺኻ እቲ ኣብ ዓድና ዘሎ ስርዓት ብሓይሊ ዲኻ፣ ብሕጊ ዲኻ፣ ብካሊእ ዲኻ፣ ብብትሪ ዲኻ ዋላ ብካራ እቲ ስርዓት ክትልግሶ ካብ ትቃለስ እምበር ናብ ትግራይ ትኸደሉ የብልካን ዋላ ናብ ሱዳን። ነብስኻ ዘይከኣልካ መጀመርያ። ኣነ ንገዛይ ከየጽገብኮሲ ከመይ ገይረ ገዛኻ ከጽግብ ኢለ ገዛኻ ይመጽእ? መጀመርያ ኣነ ገዛይ ጽላል ገይረ ኣብሊዐ፣ ኣነ ምስ ጸገብኩ እየ ካብቲ ናተይ ክመቕለልካ ዘለኒ እምበር፣ ኣነ ንባዕለይ ጥሜት ጾም እንዳሓደርኩስ ንዓካ እንታይ ከምጸልካ? ኣብታ ናይ ትግራይ ኢኻ ኮለል ትብል ዘለኻ ሓቀ? ኖ፣ እወ፣ ኦፍ ኮርስ፣ ንሳ እኳ እታ ቃልሲና ተፍረሰና ዘላ እኳ እታ ትግራይ ክትመጽእ ከላ እኮ። ትግራ ናታ ህዝቢ ኣለዋ፣ እቲ ሕመቕ ትጸብቕ ናቶም ሓላፍቲ ኣለዎም፣ ኢትዮጵያውያን እዮም። ንሕና ግን እቲ ንሕና፣ ኣነ ሓደ ግዜ ሲ፣ ዘረባ ከይረሳዕኩ እታ ሓሳብ ምስ መጻትኒ፣ ሓደ ግዜ ኣብ ይኣክል ክመጽእ ከሎ ሲ፣ ከም ዝበልካዮ ዓንተቦ፣ ኩሉ ሰብ ናባና መጽዩ፣ ምሽ? ኩሉ ሰብ ኣብቲ ህግደፍ ዝነበረ ኩሉ መጽዩ። ሽዑ እንታይ ኢሎም? ኣብ ህግደፍ ዝነበረ ሲ፣ 2 ዓመት ከይገበረ ሲ፣ ሓላፍነት ኣይሕዝን እዩ። መን ኢኻ ንስኻ? ኣበይ ነርካ? ማለት ሰብ ኣበይ ከም ዝነበረ ብዘየገድስ መጽዩ ኣሎ። እንተ ከቃለስ የድሊ ኣለኹ እንተ ኢሉ ሲ፣ ኣነ ሓደ ግዜ ከምኡ ክልተ ሰባት ኣባረሮም ካብቲ ሓላፍነት ማለት እዩ። ካብ ምንታይ ተላዒሎም ከምኡ ይብሉ ኣለዉ? ኣብዚኣ እንዶ ናይ 10 ሰብ ግሩፕ ሞ ክፈት፣ ሻዕባን ሓወይ። መበል 11 ህግደፍ ባዕሎም ክሰዱልካ እዮም። እዚኣ እኮ፣ ኣነ ትገርመኒ እዚ፣ ወላሂ እብለካ ኣለኹ። 2007 ሓደ እንታይ ኢሉ ምስለ፣ ካብቶም ናይ ውድባት ላዕለዎት ስለ ስልጣን ሓደ እዩ። ኢሳያስ ኣብ ኣስመራ ኮይኑ ሲ፣ ኣብ ኣዲስ ኣበባ ንዓና ይመሓደርና ኣሎ ኢሉኒ። ሕሰብ ሕጂ። እሞ ከምዚ እንተኾንና ባዕልና ሲረ ባዕልና ፈትሕነልና እያ። ኢሳያስ ኣብ ኣስመራ ዘሎ እምበር ሲ፣ ኣብ ኣሜሪካ ዋላ ኣብ ኤውሮጳ ዋላ ኣብ ኢትዮጵያ ኣይኮነን ዘሎ። ስምዓኒ ውድባት እዚኣ ሲ በዓልና ሲ የለናን። እዚኣ ኣነ ንኢሳያስ ሲ ኣይነቕፈላን እዚኣ። በዓልና ሲረና ባዕልና ንፈትሕ ኣለና። ኣብ ኤውሮጳ መጺና፣ ኣብ ኣሜሪካ መጺና። ይብለካ እንዲ ዘለኹ። እቲ ሓደ ወዲ መን ኣውራጃ ይብለካ። What do you mean? ኤርትራ እንድያ እታ ንቃለስሉ ዘለና። ሃይማኖት ሙስሊም እንተኾይኑ ከምዚ፣ ክርስትያን፣ ኖ። ኣነ ይብለካ ኣለኹ፣ ኣብ ናይ ሃገራውነት፣ ኣብ ካሊእ፣ ኦፍ ኮርስ፣ ኣብ ብዙሓት ማሕበራት ክህሉ ይኽእል እንዱ፣ ግን ኣብ ብደረጃ ሃገር ዝመጽእ ጉዳይ ኣነ ለቅ ፈረግ የብልን። በቃ ኤርትራ ምን ኢኻ ንስኻ፣ ክርስትያን ዲኻ ዋላ ጀሆባ ዲኻ ዋላ፣ it doesn't matter። መጺኻ ምርሓኒ። ጥራሕ ፍትሒ ግበር። እታ ቅዋም ኣውፂና ዘለና ብኣ ጥራሕ መሓደርና እምበር ኣነ I don't care። ንሕና ንደሊ ዘለና ፍትሒ ኢና። ናይታ ብሌም ኣይገብሮን እየ ዝበልካኒ ግን ባዕሉ እውን ኣቐዲሙ ተዛሪብላ እንድዩ። ደርሆሲ ኣንዊሕካ ተኣሰርካ ዝፈታሕካያ መስላ ዝበሎ፣ እዚ እኳ ክትርኢ ዘለኻ። ብምንታይ ገይሩ ነዚ ህዝቢ ናበይ ይጠውዮ? ነቶም ናቱ ደገፍቲ ኢና በሃልቲ ብጥቕሚ ይፈልጥ እያ። ንሕና ምሽምሻት ምዃና ስለ ዝፈልጥና። ዋላ ብላ። ብጓይላ ድዩ፣ ብፌስታ ድዩ፣ ብገለ ድዩ እናበለ ሓደ ልቢ፣ ሓደ ኩሊት፣ ሓደ ርእሲ፣ ሓደ ዓይኒ እናበለ ኩሎም ኣኪቦም ኣሎ። ተረዲኻኒ? እሞ ንሕና ጎይላ ዘይንገብር ሕራ፣ ጎይላ ንግብር ንሕና እያ። ብጎይላ ዝስራዕ እንተኮይኑ ሲ ዘይንገብር እንታይ ኮይኑ? ሕማምካ ኣይትበል እኮ፣ ኣነ እኮ ድላይካ ሳዕስዕ። እዎ፣ ኖ፣ ኣነ ዝገርመኒ ዘሎ ሲ፣ ሻዕብያ ሲ፣ ዋላ ኢቭን ኣብ ሳሕል ከሎ እዚ ባህሊ እዩ። ባህሊ ናይ ህዝባዊ ግንባር እንድዩ። ኦኬ፣ ንዚ ንጸሊና ከ ንሕና ከ ነቲ ካብቲ ሳዕስዒት ንጽላእና ምሽ ሕራይ፣ ተሳዕስዒት ክትጽፊ እንተኮይናስ ሲስተም ክንገብረልና እምበር ሲ፣ ብቢትሪን ብእምነ ኩና ትጠፍያ። ኣነ ክስዕስዕ ሰብ እጉህየ ገለ በለ ይበልኩ። እንተደልዮም ምሳዕስዑ፣ ተደልዮም ምጉርዑ፣ I don't care። እሱ ይኮነ ንዓይ ዝግድሸኒ። ኣብኡ ክንኸይድ የብልናን እያ። ናህና ስራሕ ክንስራሕ ኣለና። ኤርትራ ከይሳነ ኣብዚ ደገ ሰላም ገይሩ ከይሰርሕ፣ ንፍትሕን ዲሞክራሲን ከይቃለስ፣ ተረዲኻኒ? ኣብ ኩሉ ዝፍጠር ማሕበራት ህግደፍ ኢድ ኣለዎም። ፋሕ ብትን ከእትውልካ። እዚ ዘይትፈልጥ እንድሕር ኮንካ ክትፈልጥ። ወላሂ ይብሉ እንድዮም ግን ኣይኣምነላን እየ፣ ኣይኣምነላን እየ። ባዕለይ ዘይነግረካ፣ ካብ ዜሮ ተላዒለ ኣይኮንኩን። ካብ ዜሮ ተላዒለ ኣይኮንኩን። እወ። That's why ኣብ መትከልካ ክትጸንዕ ኣለካ ዝብለካ። ቃልሲ መሪር ይብልዎ፣ ሓቆም እዮም። ተረዲኻኒ? ግን ኣነ ነቲ ስኒት ናይ ኤርትራዊ ፋሕ ብትን ተእትየሉ ሻዕባን እንታይ ይቐጭ ዘምጻልካ ዘሎ? እዚ ትግራይ ገለመለ ገለመለ ክብሉ ከለዉ፣ ኦፍ ኮርስ፣ ቀጨውጨው ብለልካ። ኣነ ኤርትራዊ እየ፣ ብዛዕባ ኤርትራ እየ ክሰምዕ ደሊ ትብል ኣለኻ። ሾ መጽኤ ኣብታ ናትካ ምጽእ ኢለ ትግራይ ገለመለ ብለካ ኮሪኻ ተልግሰለይ። That's it። ከምኣ በቲኣ ብሃይማኖት፣ በቲኣ ብገለመለ፣ ንዓይ እንተ እቲ ካርታ ናይ ኤርትራ ኣምጺኻ ሳየናይ ኣውራጃ እዩ ኣበይ ኣሎ ተልካ ኣይፈልጦን እየ። ኤርትራዊ ምዃነይ ጥራሕ እየ ዝፈልጥ። ተረዲእካ? ናይ ብሓቂ እየ ዝብለካ፣ ጽቡቅ ገይረ ርእየ ካብዚ ናብዚ ክብለካ እምበር፣ ኣብኡ ከለኹ ካብዚ ንንዮ ከምዚ ክነግረካ ኣይክእልን እየ። እሞ እዚ ኩሉ እቲ ደላይ ፍትሒ ሲ ብሰንኪ እቲ ስርዓት እዩ ፋሕፋሕ ዝብል ዘሎ ኢኻ ትብል ዘለኻ? Most of it። እሞ እንታይ ሽሙ ኣይኮናን እያ፣ ቃልሰን ይፈልጦ ኢና። እወ። ወይ ከዓ ኣሰቡት ኣይኮናን። ናይ ብሓቂ፣ ናይ ብሓቂ ብሰንኪ ነቲ ስርዓት ፋሕ ንብል እንተኾንና፣ ንሕና ቃልሰን ይፈልጥ ኢና፣ ኢድና ሓፍ ነብል፣ ኦረዲ ስርዓት ተዓዊትና ኣሎ። ወይ ከዓ ኣሰቡት ኣይኮናን። ተዘይዕወት ዶ ክሳብ ሕጂ ጸኒሑ? ተዓዊቱ እንዲ ኦረዲ እንታይ ተሪፍዎ ድዩ? እቲ ብጀካ እብኒ ዝርቢ ሰባት እምበር መን ተሪፉ ድዩ? ስማኒ። የ። ሻዕባን ሓወይ። ስለዚ ሲ ከብለልካ ሕጂ እንታይ ምስለካ እዩ ንሓወይ፣ ኣብ ካሊ ከይከደና ሜቢ ገለ ካይቃየሙና፣ ኣብ ቃልሲ ምቅያም ገለ ፍርሒ የለን እንድዩ። ግን ኣነ ንቲ ከይበልኩ፣ እቲ ፍትሒ ናይ ብሓቂ ንሕና ኣብ ዓድና፣ ዓንተቦ ኢለካ እዩ። ኣብ ዓድና ሲ ምስ ሰብ ዘይኮነ ሲ ጭሩ ከማን ሲ እንታይ ይግብር ከም ዘሎ ኦረዲ እዚ ዝካታዕ ወላ ሓንቲ የለን። ኣብዚ ሲ መን እዩ ክካታዕ እሞ? ካልእ ሰባት ከማን ይፈልጡ ማለት እዩ። ንሕና ግን ኣብ ደገ ዘለና ሕራይ ንዛረብ ኣለና፣ ንበልዕ ኣለና፣ ንሰቲ ኣለና፣ ንሰርሕ ኣለና። ስለዚ ናይ ብሓቂ ንሕና ንኤርትራ ንቃለስ እንተኾንና፣ ብዛዕባ ናይ ብሓቂ ንህዝቢ ኤርትራ ንሓሊ እንተኾንና፣ መጀመርያ በዓልና ኣነ ካብ ገዛ ነብሰይ መጀመርያ ዲስፕሊን ክገብር ኣለኒ። ኩላህና ማለት እዩ። ማለት ንሕና ካብ ምን ተፈጢርና፣ ካበይ መፂና? ኤርትራውያን ሲ ኣንታ ወዲ መን ኢኻ? ንዓስከታ ኢሎም ጠፍ የብሉና ነሮም ቀደም ማለት እዩ። ስለምንታይ? ጌጋ ስለ ንገብር ማለት እዩ። ንሕና ከዓ ካበይ ከም ዝመፃና፣ ባህልና ረሲዕና፣ ሃይማኖትና ረሲዕና፣ ኩላህና ፋሕፋሕ ኢልና ማለት እዩ። ስለዚ ህድእ ኢልና፣ እዋ። ሻዕባን ስለምንታይ ይሓርቕ ኣሎ? እንታይ ስለ ዝኾነ እዩ? ህድእ ኢሉ ክሰምዓኒ ሰብ ይደሊ። ኣነ ከኣ ዮናስ እንታይ ኮይኑ ዮኒ ከኣ ከምዚ ይብል ዘሎ ኢሉ ከኣ ንዓኻ ህድእ ኢሉ ክሰምዓካ ኣለኒ። ሽዕኡ ህድእ ኢልና እንተሰማሚዕና እንታይ ክኸውን ምስልካ? እቲ ፍትሒ፣ እቲ ፍታሕ ክንረኽቦ ኢና ማለት እዩ። ንሕና ግን እንታይ ንኸውን ምስልካ? በቃ ኣነ በዛ ግሩፕ ይኸፍት ካብቲ ዓንተቦ ዝብለካ። እቲ ሓደ፣ ኣነ ርሕቅ፣ ንዓኻ ጽሊ እንተቢልካ ሓደ ግሩፕ ይኸፍት። እቲ ሓደ ግሩፕ ይኸፍት። ከም እንዳበልካ ሽዑ ሃህ እንዳበልካ፣ ሃህ እንዳበልካ ትኸይድ ማለት እዩ። ስለዚ ህግደፍ ጎይላ ይግበሩ፣ ሓዘን ይግበሩ፣ ህግደፍ ስራሖም ይስርሑ ኣለዉ። ንሕና ግን ናይ ብሓቂ ድና ኣብ ውሽጢ ኤርትራ ዘሎ ህዝብና ንሓሊ እንተኾንና ግን ናብ የማን ጽጋም ንብለሉ ምክንያት ወላ ሓንቲ የብልናን። እታ ኤርትራ ቦይታ ፍልጥቲ እያ። ሓደ መጺእና እሂን ምሂን ክንብል ኣለና። እንዳተቃለስና ኮልና ግን ኣነ ብዛዕባ ትግራይ ክሓምም እንተኾይኑ፣ ንስኻ ብዛዕባ ምብራቕ ሱዳን ክትሓምም እንተኾንካ ግን እዋ። እታ ኤርትራ ኸ ኣብዚኣ እታ ዝረአ ትመጽእ ኣላ። ስለዚ ይስምዓካ ዶ ሻዕባን ሓወይ? ሕጂ ንኣብነት ኣነ እብለካ፣ ኣነ፣ ምሳሌ እየ ዝህበካ ዘለኹ ሕጂ ሕራይ። ካብቲ ሓደ ክልተ ቅጭ ዘምጻልካ ከም ምዃኑ ስለ ተረዳእኩ፣ ሕጂ እውን እዋ። ክደግመልካ፣ ኣነ ምስ ትግራይ ኮይነ ክሰርሕ፣ ወላ ሓንቲ ጸገም የብለይን። ከምዚኣ ክትሰምዕ ከለኻ፣ ሓንጎልካ ይዘረካሕከ። እዚኣ ደስ ዘይትብለካ። ኢሳያስ ከ ምስ ኣቢ ኮይኑ፣ ምስ ካልኦት ኮይኑ ክሰርሕ ከሎ፣ ህዝቡ ቅጥቅጥ ከሎ፣ እንዳማቱ ክኸይድ ከሎ፣ የሕመካ ዶ? ስለምንታይ ደኣ እቶም ኣንጻር ኢሳያስ ዝተስኡ፣ ዋላ ምስ ትግራይ ክንሰርሕ ጸገም የብልናን ክብሉ ከለዉሲ፣ ዋይ ኣትሕመካ እዚኣ? ኣብ ትግራይ እኳ ነይረ እኳ ኣነ ባዕለይ። ኣብ ትግራይ ምስራሕ ኣይኮነ እኳ ጸሊኣ ኣነ። እዋ። ኣነ ጽልኣ ዘለኩ ካሊእ ኣብ ድሕሪት ሴራ ዘሎ ፖለቲካ ጽልኣ ዘለኩ እምበር፣ ኣብ ትግራይ እኮ እቶም ገዳይም ተጋዳልቲ ናይ ጀብሃ ዝነበርቲ ሙሉእ፣ ልዕሊ 20 ውድባት እኮ ኣብ ትግራይ እኮ ነይሮም ምሳና እኮ። ኣብ ሽማልባ እኮ 24 ሰዓት ይመጹና ነይሮም እኮ እቶም ካድራት። ኣባላት እኮ ነርና ኢና። ትርዳኸኒ ኣለኻ? እዋ። ናይቶም ውድባት ኣባላት ነርና ኢና እኮ። ኣከባ ከማን እኮ ንከይድ ኣለና እኮ ክሳብ መቐለ እኮ። ትርዳኸኒ ኣለኻ? እዋ። ሶ፣ ንዓይ ይፈልጠኒ ይፈልጥኒ። ኣነ ክሳብ መቐለ ኣኸባ ንኸደሉ ግዜ ነይሩ። ትርዳኸኒ ኣለኻ? ክሳብ ሽረ ንኸይድ ነርና። ነይሮም እኳ ውድባት ኣብኡ። ሽዑ ስለምንታይ በልና? ቃልሲ ክትገብሮ ከለኻ ካልእ እዩ። እዚ ሕጂ መጺኡ ዘሎ ግን እዋ። ዓዲ፣ በቃ ኣፎም ከፊቶም ሰራዊት ኤርትራ ደም ከልቢ እዩ። ጅግና፣ ጅግና፣ ወላ ሕማቕ ይኹን እምበር ሲ፣ ጅግና ናይ፣ ጽናሕ፣ ጽናሕ፣ ሓንሳ፣ ሓንሳ፣ ኖ፣ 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 ደቂቃ፣ ትጋገ ኣለኻ። ደቂቃ። ምክንያቱ እዚ ሕጂ ብጃምላ ንኩሉ ከምኡ ትብል ኣለኻ። ኣነ ከምኡ ይብልኒ። ኣነ ደላይ ንስኻ፣ ኖ፣ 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 እዎ፣ ንስኻ ኢልካ እኮ ኣይበልኩዎን። ከማይ እዚ ክንደይ ኣሽሓት ኣለዉ። ሓደ ክልተ። 55% ካብ ደላይ ፍትሒ ኖ፣ ኖ፣ ዝበሃልቲ ኖ፣ ኖ። ኩሎም ናብኡ ከይዶም። ኖ። ስለምንታይ ኣክል ፋሕ ኢላ? ኖ፣ ኖ፣ ኖ። ኖ፣ እዎ፣ እሞ ከምኡ ሓንሳብ እሞ። ፌር ኣይኮነትን እዛ ትብላ ዘለኻ። ኤርትራ ሲ ሓንሳብ እሞ ኣነ መኣስ ዝቀቢጸ ካብ ደላይ፣ ካብ ይኣክል? እወ። ያዕኒ ናይ ኤርትራ እንታሽሞ ገዲፎም ሲ ብዛዕባ ትግራይ ኣከባ ገይሮም። What do you mean that? ኤርትራዊ ኮንካ ሲ፣ ዋላሂ እብለካ ኣለኹ። ብኤርትራዊ ኮንካ ሲ ኣከባ ገይሮም እንታይ ንግበር? ንሕና ሲ 20 ዓመት ካብ ኢትዮጵያ ጀሚርና ክሳብ ኣብዚ ሲ 20 ዓመት ሰላማዊ ሰልፊ ገይርና፣ ኡ ኢልና፣ ኣሕዋትና ኣብ ባሕሪ ክጥሕሉ ከለዉ ኡ ኢልና፣ ሓደ ትግራዋይ መጺኡ ግን ካብዚኣ ንሲያትል ምሳና ከይዱ ሲ፣ ዳውን፣ ዳውን ኢሳያስ ዝብለና ትግራዋይ ኣነ ኣይፈልጥን እየ ብዓይነይ። ንሕና ግን ኦፍ ኮርስ ኣብቲ ልዕሊ ትግራይ ዝወረደ ኩልና ዓገብ ኢልና ክኸውን ኣይነበረን። ደይ እሞ ግን መብዛሕትኦም ከምኡ እዮም ኢሎም። እሞ ብዛዕባኦም ሲ ኣብ ጉዳዮም ገዲፎም ኣብ ጉዳይ ጋህሊ ጎይላ ክትኸይድ ግን፣ ወላሂ፣ I don't know, man። ያ ሸኽ ኣዲስ ኣበባ ከይዶም እንድዮም ዝስዕስዑ ዘለዉ ነይሮም እዞም ናይ ህግደፍ። እንታይ ኖ፣ ከዛረብ ዘለኻ? ምስዕሳዕ ንሶም እንድዮም ኣብ ናይ ሰጋ ትብል ኣብ ጀርመን እንታይ ድዮም ዝገብሩ ዝነበሩ? ዋይ ናይ ህግደፍ ጎይላ ይጸልኡ ወይ ከዓ ናብ ካሊእ ጎይላ ከይዶም ይስዕስዑ? ይስዕስዑ ነይሮም ድዮም ንሶም ባዕሎም? ስማዕ እስኪ፣ ጽናሕ፣ ጽናሕ፣ ክዳውንቶም ኣውፂኦም ሲ ክስዕስዑ ዝነበሮም መን ድዮም? ኤርትራውያን ድዮም? ናይ ኣስመራ ክኣቱ እየ ዝብል ደርፊ ሲ ክዳኖም ኣውፂኦም ዝስዕስዑ ዝነበሮም ኤርትራውያን ኣይኮኑን ድዮም? ኣስመራ ክኣቱ እንዳበሉ ማለት እዩ። ሶ ኣብዚ እንተመፂና ከገፍሓና እንድዮ፣ ግን ብሓፈሻ ግን ንሕና ትግራይ ረቢ ሰላም የርውደሎም። ሓንሳብ ብኸዓ ክምልሰልካ ሻዕበን ሓወይ። ኦኬ፣ go ahead, go ahead. ኦኬ ሓቢቢ። ኣነ ዓንተቦ እያ ቀዲመ ነጊረካ እየ። ኣብ ክትዕ እቲኻና። ዝበዝሕ ደላይ ፍትሒ ናይ ብሓቂ እየ ዝብለካ ዘለኹ። እወ። ኩሉ ብኤርትራ ዝመጾ ኣይፈቱን እዩ። ከምቲ ስርዓት ኢሳያስ ምስ ዝኾነ እናተላገበ ድላይ ዝገብር፣ ተቓለስቲ ደለይቲ ፍትሒ ዋላ ብመሬት ትግራይ ጌርና ዋላ ብገለ ጌርና ክንቃለስ ኢና ተኢሎም መሰሎም እዩ። ተረዲኻ? Of course፣ ንሱ እኳ ኣይተቃወምኩን። ኦኬ፣ ኦኬ። እዚ እንድሕር ተቐቢልካዮ፣ ሓደ ክልተ መፂኦም፣ ኣነ ትግራዋይ ክኸውን እየ፣ ኣነ ዜግነተይ ኤርትራ እምበር ኣነ ትግራዋይ ተኢሉ ሲ መሰሉ እዩ፣ ይኺድ ናብ ትግራይ። እንታይ ጸገም ኣለካ? ወማ ኣብቲ ናህና ግን ክመጽእ የብሉን እያ። እሶም እኳ፣ እሱ እኳ ፋሕፋሕ ዘብለና ዘሎ። እወ፣ እሞ ንሓደ ክልተ ኢልካ ከምኡ ስለ ዝበሉ ሲ፣ ከምኡ ጌርካ ብምሉእ እቲ ቃልሲ፣ ኖ፣ ኖ፣ ሻዕባን፣ ኣነ ዘይነግረካ፣ ክንደይ ሰብ እኮ ገሪምዋ እኮ እያ ጸጋዕ ሒዛ ዘላ፣ ስቕ ኢላ ዘላ። ሕጂ እወ፣ እሞ ኣነ ካብኦም ሓደ እንድየ። ኣነ ስለምንታይ ሕጂ ኣብ ዝኾነ ታሽሙ ዘየለኹ? ንስኻ ስቕ ኣይበልካን። ንስኻ ኢሳያስ ሕሸኒ ኢኻ ኢልካ። እቲ ዝስማዓኒ ዛረብ ኣለኹ ኣነ። እወ፣ ኖ፣ ኖ፣ ምዝራብ ደኣ ክዛረብ እንድየ ደልየካ፣ ሲ ኮንኩን ጸልየያ። እወ፣ ግን ሕጂ ብዙሓት ኣለዉ፣ ኢሪቴት ዝኾኑ፣ ክሳብ ዝበርሃሎም፣ ወይ ኖ፣ ከምዚ ኮና እንቲ ኣቃላልሳና ዝሓሰብናዮ፣ ንሕና ብኤርትራ ዝመጸና ኣይንፈቱን ኢና፣ ብዘየገድስ፣ ተገልቢጦም ግን ህግደፍ ሕሸና ይብሉን እዮም። በል ሓንቲ ነገር ከኣ ክሓተካ እየ፣ ሻዕባን ሓወይ። ሕጂ ስቕ ኢልና እንዲና ኣብኣ ንኾልል ዘለና። ህግደፍ ይሕሸና እንዲ ካብ ዝሕካለይ፣ ኣነ እኳ ህግደፍ ይሕሸና ክብል ምክንያት ስለ ዘለኒ እምበር፣ ኣነ ደላይ ፍትሒ እየ ክገርመካ። ኣብ ካልእ መስመር ካይተእትወና። እዋ፣ ከምኡ ድማ ዝበለጸ፣ ከምኣ ተገይርካማ፣ ምክንያቱ ኣነ ደኣ እሞ፣ ነዚ ደላይ ፍትሒ፣ ነዚ ደላይ ፍትሒ እንድሕር ጌጋ ኣለዎ ኮይኑ፣ ካባኻ እዩ ክጽበ ክትእርሞ። ተረዲኻኒ? ዋላ ኣፍና ድም ኣምጽእዎ፣ ስለዚ ተጸጊዕና ኣለና ሕጂ። የብልካን። ተጸጊዕና ኣለና። ኖ፣ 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 ኖ። ከምኡ ኣይኮን። ያ። Go ahead። ሕቶ ኣለኒ ኢልካ ነርካ። እወ፣ ነዞም ደለይቲ ፍትሒ ሲ፣ ብዙሕ ነገር ኬፍ ዘይሃበካ ክትገልጾ ጸኒሕካ ኢኻ ሕጂ። እወ። ነዞም ደገፍቲ ክትረኽቦም ከለኻ እንታይ ትብሎም? እንታይ ክትብሎም ምደለኻ? ኣብኣታቶም ከ ነቐፌታ ኣለካ ዶ ዝገብርዎ ዘለዉ? It takes two to tango ዝበሃል ኣሎ። እቲ ገለ ነገር ኩሉ ሻብ ጸገም ክመጽእ ከሎ ሲ ብሓደ ሸነኽ ጥራሕ ኣይኮነን ዝመጽእ። ምቅትታል ክመጽእ ከሎ ክትቀትለኒ ኢኻ፣ ክቐትለካ እየ። ክሃርመኒ ኢኻ፣ ክሃርመካ እየ። ንሱ እንዲና ጸሊእና። ነቶም ደገፍቲ ኸ እንታይ ምበልካዮም? ነዞም ኣብ ጎኒ ንሱ እዩ መልኣኽና፣ ንሱ እዩ ጎይታና፣ ንሱ በዓል 10 ባሊና፣ ንሱ በዓል 10 ከምዚ ገለመለ ነዚኦምስ እንታይ ምበልካዮም? እዞም ይብሎም እየ፣ ክብሎም እኳ ሕጂ ይብሎም እየ፣ ነካታዕ ኢና ኩሉ ግዜ ማለት ምሽ ኣለካ። ዓድና ጽቡቕ ኣሎ ክብሉ ከሎ ስሎ ዓይኒ ዘይብሉ ከማን ማለት እየ፣ ዓይኒ ዘይብሉ ከማን ዝርኢ ነገር ሲ ከመይ ገርኩም ዓድና ጽቡቕ ኣሎ ትብሉ ኢለ ይካታዕ እየ መብዛሕትኡ ግዜ ማለት እዩ። እቶም ክሰምዑኒ ዝኽእሉ ማለት እዩ። እንታይ ዓድና ጽቡቕ ዘየለ ሻዕባን? እቲ ጽርግያ ድዩ ዘይተዓረ? ካልእ እንታይ ዝመስለካ? ብሓፈሻ እቲ ምምሕዳር ማለት እቲ ሽግራት ናይ ዓለም እንድዩ፣ ጥራሕ ናይ ኤርትራ እኮ ኣይኮነን። እቲ ሽግር ኣብ ሙሉእ ዓለም እንዲ ዘሎ፣ ሓይሊ ዘሎ እዩ ጥራሕ፣ ሓይሊ ዘሎ ጥራሕ እዩ እቲ ዓለም እንታሽሙ ዝገብር። ግን ኣብ ኤርትራ ግን እንታይ መስለካ? ኤርትራ ካብ ዓለም ቁሩብ ፍልይ ዘብል ነገራት ብዙሓት ኣሎ። ኢንተርኔት ኣብ ሻርዕ፣ ኣብ ካልእ ዓዲ እኮ ኣብ ሻርዕ ኮንካ እኮ ብዋትሳፕ ብመሰንጀር ትራኸብ። ኣብ ኤርትራ ግን ብዋትሳፕ እቲ ኢንተርኔት ዝበሃል፣ እቲ ኣገልግሎት ዝበሃል ናይ ህዝቢ እቲ የለን። ሰብ ነጻ ወፍሩ ክኣቱ እንታሽሙ የለን። ሓፈሻዊ እቲ ናይ ወዲ ሰብ ክግበር ዝግባእ ሲ የለን። ያ ነጻ ክትመሃር ኣይትኽእልን ኢኻ። ኩሉ ግዜ ብሓንጎልካ በቃ ሳዋ ክኸይድ ኢልካ እቲ ትምህርትካ እንታሽሙ ትኸውን። ካብ ከተማ ናብ ከተማ ክትኸይድ ወረቐት እንተዘይብልካ ሽግር እዩ። ኣበይ ነርካ፣ መን ኢኻ፣ ናበይ ትኸይድ ኣለኻ? ኣልሙሂም ብዙሕ ነገራት እዩ ዘሎ። ማለት ሕጂ ኣነ ኣብ ጥሊቕ ኣለ ከምዚ ከምዚ ክብል ኣይክእልን፣ ግን ኣብ ኤርትራ ሲ ዝጎደለ ነገር ብዙሕ ነገር ኣሎ። ትርድኣኒ ኣለኻ? እወ፣ መብዛሕትኡ ግዜ ብዛዕባ ኤርትራ ዓድና ጽቡቕ የለን ክብል ከሎ ሰብ ማርሻቤድና ረኣዮ፣ እቲ መንደቕ ረኣዮ፣ ገለመለ እዩ ዝብል። እቲ ሰብ ዘሕልፎ ዘሎ ከርተት፣ እቲ ገዛ ገዛ እናኳሕኳሕካ ወድኺ ኣበይ ኣሎ፣ ወድኻ ኣበይ ኣሎ እናበልካ ዝካየድ ዘሎ ገበን፣ እቲ ሰብ ኣሲሩ፣ መን ኣሲርዎ ዘይፍለጥ ንዘለኣለማዊ ተዓጽዩ ዝነብር፣ ፍሪ ፕሬስ የለ፣ ፓርላማ የለ፣ ገለ የለ። ነዚታት ሲ ነቶም ደገፍቲ ሲ ሓንሳብ ሓንሳብ ኣብ ጎድኒ ኢሳያስ ኣለኹ ክትብል ከለኻ ሜይቢ ንዓኻ ይሰምዑኻ ኾን። ኖ፣ ኖ፣ ኣብዚ እንታይ ዘለካ፣ ኢሳያስ፣ ኖ፣ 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 ኖ። እዚ እኮ ርዱእ እኮ፣ ርዱእ እኮ። ኣብ ኤርትራ እኮ ልዕሊ 300 ዝኸውን እስር ቤት ዘሎ፣ ሕጂ ሕስብ ክትብል ከለኻ እኮ ኣብ ዓድና ዘሎ እኮ ኣብ ካልእ ዓለም እኮ የለን እኮ። ሕጂ ሓደ ግዜ ከማን እዚ ናይ ኮርያ፣ ኖርዝ ኮርያ እንታይ ኢሉ? ንሕና ንኤርትራን ሲ በበይናና ኢሉ ማለት እዩ፣ ኣብ ካብኡ ምስ በሉ። ስለዚ ኣብ ዓድና ሓቂ ምዝራብ፣ ወዲ ሰብ ክረኽቦ ዝግባእ ነገር ብዙሕ ነገራት ዘጎድለና ኣሎ ማለት እዩ። ትርዳእ ኣለኻ? ሕራይ፣ ምእሳር፣ ምቕታል ኣብ ኩሉ ሃገራት ኣሎ ክንብል ንክእል፣ ግን ገደብ ኣለዎ። ናይ ዓድና እኮ ቤት ፍርዲ ከማን ሓደ ሰብ ሕራይ ይተኣስር እሞ ሰብ እስር ቤት እኮ ኣብ ኩሉ እኳ ዘሎ ተኣሲሩ ግን ኣብ ሕጊ የቅርብ ድዩ? ፍትሒ ከ? እቲ ቤተሰቡ ከ? እቲ ተኣሲሩ ዘሎ ኣቦኡ፣ ሓዉ፣ ሰበይቱ ከ ትርኢ ድያ? ክዳን ይወሃብ ድዩ? ምግቢ ይወሃብ ድዩ? እዚ እኳ ዘየለ ዓድና። ግደፍ እሞ እቲ ኣብ ደገ ዘሎ፣ ኣብ ደገ ዘሎ ከማን እኮ እሱር እኮ ባዕሉ። ስለዚ ንሱ ስለዚ ኣይፍለጥን ማለት እኮ ኣይኮን። ይፈልጥ እኮ። ኣነ ዝብል ዘለኹ ግን፣ ንሕና ሲ እዚን ወዲ ከምዚን። ሓንሳብ። ንስኻ ወያነ ኢኻ። ይዋ፣ ኣብ ዓድና ፍትሒ የለን፣ ኣብ ዓድና ከምዚ ኢልካ ጸገም ድሕራ፣ ንዓ፣ እስኻ ወያነ ኢኻ። እንታይ መስለካ? ሓደ ነገር ኣሎ። ኣነ፣ ማለት ከምቲ ዓንተቦ ዝብልካዮ፣ ንሃገርናን ንህዝብናን ዝተንክፈና ሰብ ኣይንፈቱን ኢና። ኦፍ ኮርስ፣ እቲ ስርዓት፣ ኣብ ዓድና ዘሎ ስርዓት ኣካይዳ ሕማቅ ምዃኑ። እወ፣ ከምቲ ስርዓት ገይሩ ግን ንዓድኻን ንህዝብኻን ዝተንከፈልካ የለን። እወ፣ ግን እንታይ ክገብር እሞ? ከምኡ ስለ ዝኾነ ትግራይ ትዕወት ክብል ኣለኒ? ኣይበልኩኻን፣ ትግራይ ትዕወት በል። ከምኡ እኳ ዝብል ዘለኻ ኣነ። ኦፍ ኮርስ፣ ዝገብሮ ዘሎ ጭሩ ከማን ትፈልጥ እያ። እዚኣ እኳ ትግርኛ እኮ እዎ፣ እሞ መስለኒ። ከመይ፣ ስለምንታይ እናፈለጡ ሲ ነዚ ስርዓት ኣብ ጎኑ ኣለና ዝብሉ ዘለውስ ንዕኡ ምኽሪ ክትበለ ኦኬ፣ የድሊ? ንቶም በቃ እዚኦም እንታይ መስለካ? ፈሊጡ ዝደቀሰ ሲ ነቕኒቕካ ኣይትሲ ዝበሃል ምስላ መሽ ኣሎ? እዋ። በቃ፣ እስያ እኮ። ገለ ሰብ ብረብሓ ዓዲ በፂሓ ንክትመፅእ እያ ክትኸይድ ዘላ። ገለ ሰብ እንዳረኣየት፣ ጽቡቕ ኣላ ዓድና ብሉ ኣሎ። ኣንተ ምንታይ ኣምፂኻ ነርካ? ኣነ እዚ ነስቕ ኢልካ፣ ማንድቕ ነቂዑ፣ ጽርጋ ተሰይራ ኢልካ፣ ብሪጅ ተሰይሩ ኢልካ፣ እቲ እዚ ስኢሊ ምግባር። ኣብ ካልእ እቲ ምዕባለ ቀዳማይ ዓለም ንብሎ ሃገራት ከማንሲ፣ ብዙሓት፣ ያኒ፣ ገዛውቲ ዝፈረሰ ኣሎ። ኮነ ኢልካ እቲ ዝፈረሰ ጥራሕ ስኢልካ ክተምፅእ እንተኾንካ ንሱ ኣብ ኩሉ ኣሎ። እሱ ካ ግድን እዩ። ስለምንታይ ኩላህና ወፂና ስለ ዘለና ሲ፣ እታ ገዛ ኩላ እንተወፂያስ መን እዩ ክዕርያ? ስለዚ እዚ ፖለቲካ ይኮነ፣ ስቕ ኢልካ ዘይከውን ፖለቲካ ኣይከውንን ድዩ። ግን ብሓፈሻ ግን እንታይ መስለካ ንሓወይ፣ ጽቡቕ እንድኻ ዘሎ ኩሉ እንድኻ ተናኪፍና፣ ኣብ ኩሉ እንድና ኣቲና። ግን ብሓፈሻ ግን ናይ ብሓቂ ንሕና ንህዝቢ ኤርትራ፣ ንኤርትራ ክንሓሉ እንተኾንና፣ መጀመርያ ንሕና ሲ እሂን ምሂን ኢላስ ኣብ ባይታ ኣብቲ እንታሽሞ ንምልስ፣ ኣብቲ መጅልስና ንመለስ እሞ እሂን ምሂን ንብል። ንግደፍ እሞ እቲ ናይ የማን ጽጋም ከይበልና ሲ እንታይ ኢና ኮንና? እቲ ሓደ ኢስላም ይነቅፍ፣ እቲ ሓደ ክርስትያን ይነቅፍ፣ እቲ ሓደ ኣውራጃ ይነቅፍ። እዚ ገዲፍና ሲ ሕራይ እቲ ስርዓት ሕማቕ ኢና ንብል እንተኾንና ሲ፣ ዋይ ንሕና ሲ ንግደፍ እሞ ተካሊ፣ ዋይ ኣብ ሓደ እሂን ምሂን ዘይንብል? እቲ ሓደ እስላም እኮ ኣብ መስጊድ ኣይኮነን ስኢና ኣብ ታሪክ እምበር ይብለካ። እቲ ምርዳእ እኮ ኣበይና። ስለዚ ዋይ ንሕድሕድና ሲ ንነቃቐፍ። ከምኣ ገይረ ጥራሕ እየ ካባይ ከህድመካ ዝኽእል። እወ፣ ስለዚ እዚ ሕጂ ህግደፍ ከምዚ ገሩና፣ ህግደፍ ኣብ ኣስመራ ኮይኑ ከምዚ፣ ኖ፣ እዚ ኤክስኪዩዝ፣ እዚ ክትርፍ ኣለዎ። መጀመርያ ንሕና መስመር ሒዝና ንመለስ እሞ እቲ ቃልስና ንጀምር፣ ንሰማማዕ፣ እሂን ምሂን ንብል። ስለዚ እምበርቲ ስቕ ኢልካ ዘይከውን ሲ፣ ኣነ ንዓኻ ክቃወመካ፣ ንስኻ ንዓይ ክትቃወመኒ እንተኾንና ደኣ እሞ እቲ ፍትሒ ኣብ መንጎ መይቱ ኣሎ ማለት እዩ። ስለዚ፣ ብሓፈሻ ሃገር ናይ ብሓቂ ንደሊ እንተኾንና፣ መጀመርያ ሃገር ክትህሉ ኣለዎ እሞ፣ ሃገር ምስ ሃለወ ሽዑ ብዛዕባ ሃይማኖት፣ ብዛዕባ ኣውራጃ፣ ብዛዕባ ካሊእ፣ ሽዑ ኣብ ሃገርና ኮይንና፣ ሽዑ ፍትሒ ምስ መጻና፣ ሽዑ ብምንታይ ኢና ንደሊ፣ ኩላ ሽዑ እንታይ ምኾን ክኸውን ይኽእል። ግን ኣብዚ ኮይነ ግን ኣነ ብዛዕባ ሃይማኖተይ፣ ብዛዕባ ኣውራጃይ ከብል እንተኾይኑ ግን ቃልሲ ክመጽእ ኣይክእልን እዩ። ነቲ ኣብ ዓድና ዘሎ ስርዓት ክንኣሊ እንተኾንና ግን ኣብ ደገ ዘሎ መንእሰይ መጀመርያ ንምህሩ ከይነቐፈ፣ ነቐፌታ ኦኬ፣ ከይጸረፈ። ምሁራትና ከማን እኮ ከይዛረቡ ከማን ዘረባ እኮ ዓጊቶሞ በቃ ብጸርፊ። ኩሉ ሰብ ምሁር ኮይኑ። ስለዚ ህዲ ኢልና እቲ ፖለቲከኛ ንዕኡ ግድን ግድፉ። ጋዜጠኛ ኣነሲ ንስኻ ጋዜጠኛ ኣብ ናትካ ቦታ ኣትየ ጋዜጠኛ ክኸውን እንትፈትነ ነገር ፋሕ ክብል እዩ ማለት እዩ። ስለዚ ንሰማማዕ እሞ ነቲ ጋዜጠኛ ንጋዜጠኝነት ንህቦ፣ እቲ ዶክተር ዶክተርነት ንህቦ፣ እቲ ፕሮፌሰር ፕሮፌሰርነት ንህቦ፣ ነናቱ ቦታ ሂብና ሲ ንሰማማዕ እሞ ነቲ ስርዓት ከም፣ ስማዕ እስኪ፣ 2018 እቲ ስርዓት ዳርጋ ኣብ ኣስመራ እኳ ተነቃኒቑ ነይሩ እኮ። ግን ደሓር ኣብ መጨረሽታ ነንሕድሕዱ ሰብ ተባሊዑ ፋሕ ኢሉ ማለት እዩ። ስለዚ ፕሊስ፣ ኣነ ሕጂ ዝብል እቲ ኣብ ኣስመራ ዝኸይድ ዘሎ፣ እቲ ዓድና ጽቡቕ ኣሎ ዝብል ኣሎ፣ ሕራይ ይብሉ እሞ ንሱ ሽግር የብሉን። ንሕና ግን መጀመርያ ንሶም ጎይላ ይግበሩ ኢልናሲ ናብ ካሊእ ቅርሕንትን ባእስን ከይኣተናሲ እስኪ ሓደ ንግበር፣ ሓደ ነገር ንፍዐል እሞ ግን ስቕ ኢልና ንሕድዓ ከይተባእስና ማለት እዩ። ስለዚ እቲ ክንገብሮ ዝግብኣና እቲ ፕላን ክህቡና ዝኽእሉ ምሁራት ሰሚዕና ሓደ ኢልና ተተበጊስና ዝበለፀ እዩ። ግን ከምዚ ዘሎ ሕጂ ዋላ ሓንቲ ድሕሪ 20 ዓመት ፍትሒ ክነምፅና ማለት ዘበት እዩ። ከምዛ ሕጂ ዘሎ ማለት እዩ። ከምኡ ክኸውን ኣይክእልን እዩ። ህድእ ኢልና መጀመርያ ፖለቲካ ብፅልኢ ኣይኮነን ትመፅእ። በቃ ማለት ምሽ ኣለካ፣ ካበይ እዛ ዘለካ ትፈልጥ፣ እቲ መስርዕ ኣብ ስራሕ ኣብቲ እንታይ ሽሙ ስለ ዘለካ ምስ ብዙሓት ኢንተርቪው ስለ ትገብር ብዙሕ ነገራት ትፈልጥ ትኸውን ኢኻ። ስለዚ ፖለቲካ ብቅርሕንቲ ኣይኮነን ትስዕሮ ማለት እዩ። ፖለቲካ ክትስዕሮ እንተኾንካ ሲስተም ክህልወካ ኣለዎ። ስለዚ ዘይከውን ፖለቲካ ሕጂ ከዓ ንህልካ ብዛዕባ ጓል ፊልጶስ ጸሊም ትመርዕያ። ጸሊም ኣይኮነን ድዩ እቲ ፊልጶስ ባዕሉ? ጸዓዱ ዝትመርዓዉ ኣዋልድና እንታይ ኮንኩም ቪድዮ ዘይትሰርሑ? ዘይከውን ነገር። ስኒ ዘለዎን ስኒ ዘይብሉን ሲ ብዛዕባ ስብሓተ፣ ብዛዕባ ፊልጶስ ሲ፣ ሆ፣ ፊልጶስ ሕራይ መን ምዃኑ ንፈልጦ ኢና። እንታይ ግን ጓሉ ኦረዲ ፈትያ ፍቅሪ እዩ፣ በቃ ትመርዕያ ኣላ። ስለዚ 1100 ኣዋልድና ጸለምትን ጸዓዱን ተመርዕያ ኣለዎ። ክንደይ 1100 ኣዋዳትና ኸ ጸለምትን ጸዓዱን ኣዋልድ ተመርዕዮም ኣለዉ። So what? It's not ሓድሽ ኣይኮነን። ኣብዚ ግን ገሪሙና ኣነ በቃ ስኒ ዘለዎን ስኒ ዘይብሉን ብዛዕባኡ እንታይ ሽሙ ክገብሩ፣ ብሓፈሻ ግን ፖለቲካ ብከምኡ ዓይነት ዝስራሕ ማለት እዩ። ኦረዲ እሱ ኣብ ክገብሮ ዝደለየ ገይሩ ኣሎ። እታ ጓል ድሌቱ ነታ ጓል ገይሩሉ ኣሎ ማለት እዩ። ትወዲያ። ንሕና ግን ነቲ ስርዓት ክንኣሊ እንተኾንና ብከምኡ ድና ክንኣሊ። እዋ፣ ኣብዚኣ እንታይ ትተሓወሰና ኣላ መስለካ ሻዕበን ሓወይ? እታ ዝረአ ባዕላ እንድያ ትብለና ዘላ እያ። እዚ ኣብ ማስ ሜድያ ትሰምዖ፣ ኣነ ኤግዛምፕል ክበካ ሕጂ ሕፅር ኣቢለ ምእንቲ ክንረዳዳእ። ኦኬ። ረፕረዘንት ንኩሉ ዝገብር ኣይኮነን። ምክንያቱ ኣነ ኣብ ማስ ሜድያ በዓል ዩቲዩብ ቀሪበ እንድሕር መልእኽቲ የመሓላልፍ ኣለኹ፣ ንዓይ ከመይ ህዝቢ ኤርትራ ይሳነ፣ ከመይ ህዝቢ ኤርትራ ጽቡቕ ይረክብ፣ ከመይ ከምኡ ይኮንኩን ዝሓስብ፣ ከመይ ጁባይ ትመልእ፣ ከመይ ንሰብ የባእስ፣ ከመይ ሰብ ምስ ተበለ ላይክ ሼር ይገብረለይ፣ እሳ ጥራሕ እያ፣ እቲ ክሊክስ ጥራሕ እዩ ዝረኣየኒ። ዘምጾ ዘለኹ ዳመጅ ኣይረኣየንን እዩ። መወዳእታ ኣይከውንኒ። ስለዚ ንስኻ ከም ሰማዓይ፣ ከም ተዓዛባይ፣ ንስኻ እውን ባዕልኻ ሜድያ ዘለኻ፣ ነዚታት ክትርኢ ከለኻ ንኣብነት፣ ቁሩብ ኣይርዳእካን ድዩ ደኣ ኮይኑ? ስለምንታይ ንኹሉ ሲ፣ ከምዛ ክትብላ ዝጸናሕካ፣ ሓንቲ ኤርትራዊት ንሓደ ወዲ ናይጀርያ ተመሪዓ፣ so what ኢልካኒ። You are right. So what? ጥልያን ተመሪዓ ነይራ ትትኾን ከምኡ ገይሮም ተዛረቡ? ኖ፣ ሓደ really። ሰብ ዝተዛረበ ገይርበካ። ንሕና ራሲስት ኢና። I know. ገሊኦም ዓሌቱ ዘይፈልጥዎ ሲ፣ ምስ ሓደ ጸሊም ተመሪዓ። ኢማጅን። ባዕልኻ ጸሊም ከለኻ። ዝገርም እኮ። ሕጂ እዚ ወዲ እዚ ናይ ብሓቂ ገበን እዩ ከምኡ ክንብል ከማን። እንድሕር ኣብ ፍቕሪ ትኣምን ኮንካ፣ ፍቕሪ ዕውር ኣሚን ትብል ደርፊ ኣላ ናይ መምህር ዑስማን ዓብደልራሒም። I know. ዜሮ ተላዒሉ ደስ ይኮነን ክትብለኒ ደርፊ። መዓት እያ እዛ ደርፊ እያ። ያ፣ ሶ ስለዚ love is blind ዝበሃል ኣሎ። ሕጅስ እንድሕር ኣብ ፍቕሪ ትፈልጥ ኮንካ ምስ ሰብ ወዲ ምስ ድላዩ ፍቕሪ ይሓዞ፣ ንዓኻ ኣይምልከትን እዩ። ስለዚ ከምኡ ኢልካ ክትዛረብ ከማን ሼም፣ ሼም ኣገዳሲ ይኮነን። እንታይ ደኣ እዚ ካብቲ ዘሎ ህሉው ኩነታት፣ ንሽግርካ ክትፈትሓሉ ዝግብኣካ ግዜ ግዜ ትወስድ ኣለኻ፣ እየ። ትወስድ ኣለኻ። እሱ ክብለካ ኢለ። ስለዚ ኖ፣ ኖ፣ በጃኻ ሻዕባን ሓወይ፣ ሓደ ክልተ ዝተዛረብዎ ኣምጺኻ ከም እዞም ደለይቲ ፍትሒ ክትብል ከለኻ፣ ናይ ብሓቂ፣ ነቲ ናይ ብሓቂ ደላይ ፍትሒ ከምቲ ናትካ ዝሓስብ ጽቡቕ ዝደሊ፣ ኤርትራ ክትምቀሎ ክትፍንጥሖ ዘይደሊ ንዑ ኢኻ ትሃሲ ዘለኻ። መፍቶት ህግደፍ። ተረዲኻ? እወ፣ ሕጂ እንታይ እዩ? ኖ፣ ሓቂ ጽቡቕ ኣለኻ። ነፍሲ ወከፍ ኣብ ማስ ሜድያ ዝዛረበ፣ ሓላፍነቱ ዘጎደለ ክትዛረብ፣ እንታይ ሽሙ እንድዩ፣ ግን ብሓፈሻ እንተሪኻ ግን ዳርጋ እቲ ኣብ ማስ ሜድያ ዘሎ ኣካል እኮ፣ ዳርጋ እቲ ካብ ኤርትራውነት ኢሉ ኣፉ መሊኡ ዝመልእ ሲ፣ እቲ ዝበዝሐ ኣካል ኦረዲ ተጸጊዑ እኳ ዘሎ፣ ሰጊሩ እኳ ካብ ባሕሪ፣ ካብ ሩባ መራብ ዝሰገረ እኳ መብዛሕትኡ ማለት እዩ። ኣብቲ ማስ ሜድያ ዘሎ እኮ ሓይሊ ዘለዎ እኮ መብዛሕትኡ ንሱ እዩ። በዓል ንስኻ ተወስካ፣ ኤረና ገለ ኣለዉ ውሑዳት መሳኪን፣ ኤርትራ ትንብር፣ ኤርትራ ንቕድሚት ዝብሉ ውሑዳት ኢኹም። ብሓፈሻ ግን ንሱ ኢሎም ከተርፉ እምበር ዋላ ሓንቲ ከም ዝደራፋይ ዝብለ ኢሎም ይትርፉ ዝብለ ኣብራር ዑስማን ኢሎም ከተርፉ እምበር ዋላ ሓንቲ ዝገብሩ የብሉን። ግን ዘረባ ምጽኡ ኢና ኣምጺና እምበር፣ ንዕኡ ፖለቲካ ማለት ኣይኩነን። ንሕና ግን ናይ ብሓቂ ንህዝብን ኤርትራን ክንሓሊ እንተኾንና፣ ያ ጀማዓት ከምዚ ከምዘይከውንን እዩ ማለት እዩ። ኢብኒ ካራ ልዕልካ፣ ፖለቲካ ክስራሕ ስለ ዘይከኣል፣ እስኪ ህድእ ኢልና ንላዘብ እሞ፣ እቲ ምልዛብ እኮ ኦረዲ ግዜ ኤክስፓየር ኮይና እንድያ፣ ግን ኣይ ዶንት ኖ ከመይ ገይሩ ከም ዝዕረ ኣይንፈልጦን። ሕጂ ክንወካ ብዙሕ ነገራት እዩ ፋሕ ኢሉ ዘሎ እኮ። ጽቡቕ ዝኸይድ ዝነበረ ኩሉ ኣብ ነፍሲ ወከፍ ከተማታት ዝነበረ ኮሚኒቲ ከማን እኳ ፋሕፋሕ ኢሉ እኮ የለን። ኣብዚ ከተማና ሕጂ እመን ኣይትእመን ሕጂ ካልእ ኣይኮነ። ኮሚኒቲ ካብ 2013 ክሳብ ሕጂ ዝነበረ የለን ሕጂ። ኣብ ነፍሲ ወከፍ ከተማታት ከምኡ ማለት እዩ። ሶ ዋይ ስለምንታይ ከምኡ ንኸውን ዘለና? ናይ ብሓቂ ንህዝቢ ኤርትራን ንክንሓሊ እንተኾናስ ከምኡ ዲና ክንገብር? ስለዚ ብዙሕ ሽግራት ኣለና። ንዕኦም መጀመርያ ንዕኦም ክንነቅፍሲ፣ ኣነ ንዓኻ ቅድሚ ምንቃፍካሲ ዮና ሓወይ ነብሰይ ክነቅፍ ኣለኒ መጀመርያ። ኣነ ሻዕባንሲ ግቡኤ እንታይ ክገብር ኣለኒ? ኣነ ሕጂ ህግደፍ ይሕሸኒ ክብል ከለኹ ሓደ ሰብ እየ። ኣነ ከም ስለ ዝበልኩ ናብ ህግደፍ ከይደ ማለት፣ ከም ዝብል እንዳሞ ዘይከይድ እሞ ብዙሓት እኮ ኣዕሩኽተይ ከይዶም እኮ ኣስመራ። ስለምንታይ ዘይከይድ ኣነ? ኣነ ስርዓት ክሳብ ዘሎ ግን ኣብ ኣስመራ ክረአ መደብ የብለይን። ትርዳእካ ኣለኻ? ከምኡ ምባለይ ግን ከምቲ ዓንተቦ ዝበልኩካ ዕላማ ስለ ዘለኒ እቲ ከምኡ ዘብለኒ ነገር ስለ ዘሎ እምበር ኣነ ከምኡ ስለ ዝበልኩ ካብ ደላይ ፍትሒ ወፂኤ ደላይ ፍትሒ ዝገብሮ ዘሎ ጌጋ እዩ ማለት ኣይኮንኩን። ደላይ ፍትሒ ክንብል ክንኸውን እንተኾንና ግን እምንን ካራን ብትርን ኣብ ክነቐምጦ ኣለና መጀመርያ። እዚ ምስ ቀመጥካ ካብ ደላይ ፍትሒ ትኸውን እምበር ደላይ ፍትሒ ካራ ኣይሃርም፣ እምኒ ኣይድርቢ፣ ብትሪ ኣይሕዝ። እዛ ክንፈልጥ ኣለና። ደጋፊ ካልእ ግን ደጋፊኸ ደጋፊኸ ደጋፊ ደኣ እሞ ኣነ ኦረዲ ንዕኦም ደኣ እሞ ሕቆ ደርቢና ኣሎ፣ እንታይ ደርቢና ወፂና እኮ ኣይተረዳእካን፣ ግን ጌጋ እዮም ዝገብሩ ዘለዉ። እቲ ኖ ኖ ሕጂ ከምዚ ትብሎ ዘለኻ ሻዕባን ሓወይ፣ ሓንታ ግዜ ከይዳትና እንድያ። ደላይ ፍትሕስ በትርን ካራን ክሕዝ የብሉን ገለ ክትብል ከለኻ፣ እቲ ደጋፋይ እየ ዝብል ዘሎ በትርን ካራን ሒዙ ከም ዝመጽእ ዘሎ ክትርእዮ ኣለኻ ዶ ኣብቲ ሜድያ? ንስኻ እንተዘ ኣይመጻካን እዩ። ኣብዚ ማስ ሜድያ ኩላህና ነርና ምሽ? እስኪ ካብ ደላይ ፍትሒ ሲ ንሕና ዝገበርናዮ ዳስ ሲ ብትርን ካራን ሒዙ ዝመጸ ሻዕብያ፣ ህግደፍ ኣሎ? ያ። ኣነ ኣይ ዶንት ኖ፣ ኣነ ሪኣ ኣይፈልጥን እየ፣ ሰሚዐ ኣይፈልጥን እየ። ንሕና ኢና ከይድና ምስለኒ። እቶም ደላይ ፍትሒ በሃልቲ ኢና። እቲ ውስን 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 ሜድያታት ስለ ትከታተል ዘለኻ እምበር፣ ዋላ እዚ ዝተሃሰየ ሓውና እውን ደጋፋይ ኣይኮነን ነይሩ። ደላይ ፍትሒ እዩ። መን እቲ ኖ ኖ፣ እሱ ኣብ ደላይ ፍትሒ ምዃኑ ይፈልጥ እንደ ንሱ ነዊሕ ይከታተል ነይሩ እኮ፣ ይከታተል ነይሩ እኮ ንዑ። ኦኬ፣ ስለዚ ሕጅስ እቲ ከምዚ መግለጺ ክትህብ ከለኻ ከምዚ ጎንፂ ዘይተሓወሶ ክትብል ኢልካ እንዲኻ ተምፅኦ ዘለኻ። ብሰላም ኮፍ ኢልና ተረዳዲእና ተፈታሕና ይሓይሽ። ግን እቲ ኣገላልፃኻ ከምዚ እቶም ደለይቲ ፍትሒ ንባእስን ንምቕታልን ዝትስኡ፣ እቶም ካልኦት ከዓ ከምዚ ከምታት ግዳያት ጥራሕ ዝኾኑ ኢኻ ጌርካ ትገልፆ ፀኒሕካ። እዚኣ ፌር ኣይኮነትን። ንሕና ብወገን ደላይ ፍትሒ ተጀሚሩ ድሕሪኡ ኦፍ ኮርስ ነብሲ ወከፍ ደቂ ከመዚ ሕጂ እንታይ ኣጋጥሙ ዝፈልጦ ጉዳይ የብለን። ኣብ እስራኤል ሕጂ ግን እታ መጀመርያ ኩናት ግን ንሕና ኢና ጀሚርና ማለት እዩ። ሽዑ ኦፍ ኮርስ ንሶም ከዓ ሓነም ክፈዱ፣ ካብኦም ዝኸፍኡ እኳ ኣለዉ ንሶም። እሶም ፅቡቅ ገሮም ማለት ኣይኮንኩን እኮ። ንሶም ከማን ሓደ ሰብ ብትሪ ሒዞ ክመፅእ ከሎ ማይ ሒዞም ክፅንሑ ነርዎም። እቲ ሰብሲ ከዝሕሉ ነርዎም እምበር ሓዊ ናብ ሓዊ እንተኾይኑ እኳ ባእሲ እኮ። ሕጂ ንሶም ከማን እኮ ኣብ ወገኖም ከማን እኮ ሕማቓት ሰባት ኣለዉ እኮ። ከምኡ ዋላ እቶም ኣቓሽቲ በሎ፣ ዋላ እቶም ኣብኡ ዘሎ መራሕቲ ሃይማኖት በሎ ሲ ቁሩብ ሲ ከም ሰብ ከም ዝሃድእ ሓደ መራሒ ሃይማኖት ሲ ኩናት ሓዊ ክጠፍእ እዩ ንፈልጥ እምበር ሓዊ ክለዓል ኣነ መራሒ ሃይማኖት ኣብ ኩሉ ሃይማኖት ዋላ ምስልምና ዋላ ክርስትና ኣይፈልጥን። ኣብዚ ሕጂ እዋን ግን እቲ ዝኸፍአ ኮይኑ ዘሎ እቲ መራሒ ሃይማኖት ኮይኑ ዘሎ። ስለዚ ሓደ ሰብ ክሕረድ ከሎ ንዕኡ ክትዝሕሎ ኣለካ። ኢቭን ብወገን ህግደፍ ይኹን ብወገን ደላይ ፍትሒ ይኹን እዚ ዝግበር ዘሎ ክተርፍ እንተኾይኑ ጥራሕ ኢና ንሕና ሓደ ማዕለቢ ክንገብር ንክእል ዘሊ እምበር ኣነ ተሃንዲደ እንተመፂአካ ደላይ ህግደፍ ከተዝሕለኒ ኢኻ ዘለካ እምበር ንዓይ እንተቀተልካኒ ፅባሕ ንግሆ ቀታሊ ሻዕባን ተባሂልካ ኣብ ዓድኻ እታ ዓዲ ኣፍ ልብካ ሓደ ኣፍካ ትከድንካ ኣነ ቤተሰብ ክህሉኒ እቶም ቤተሰብ ንዓይ ክድልዩኻ እዮም ክቐትሉ። ኣነ ከምኡ እንተገይረ ከዓ ናትካ ቤተሰብ ክድልዩኒ እዮም። ነቲ ናይ ህግደፍ ደላይ ፍትሒ፣ እቲ ናይ ህግደፍ ቤተሰብ ክድልዩኒ እዮም ንዓይ ክቐትሉኒ ማለት እዩ። ስለዚ ከምኡ ካብ ንገባበር፣ ያኒ ደም ካብ ንዘራራእ ኩላህና ህድእ ኢልና ሕራይ ደግፉ። ስለምንታይ ደጊፍኩም ኣይንብለኩም ኢና። ግን እቲ ምድጋፍን ምቅዋምን ግን ህድእ ኢልና ሜይቢ እንተኸኢልና ንካታዕ፣ ኣይከኣልናን ከዓ በቃ ንስኹም ደግፉ፣ ንሕና ግን ክንቃወም ኢና። ኣብዚ ግን ባእሲ ክፍጥር የብሉን። ንሕና ኣሕዋት ኢና። ውዕልና ሓዲርና እኮ ደጋፋይናን ተቃዋማይናን ማህማህ ጽባሕ ንግሆ ኣብ ዓድና ከም ንራኸብ እኮ። ስለዚ ስርዓት ከያዲ እሞ ነንሕድሕድና ግን ስለምንታይ ንቃትል ኣለና? ዋይ ንጉዳእ? ዋይ እቲ ቆልዑስ እንታይ ዝገበሩ ቆልዑት እዮም ዘክታባት ንገብር? እንታይ ዝገበረት ሰበይቲ እያ ጉብና ንገብር ዘለና? ዋይ? ጽቡቕ ኣለኻ፣ ጽቡቕ ኣለኻ። Just for your record፣ ሻዕባን ሓወይ። Yeah, thank you. እቲ ንሕና ኢና ጀመርቱ ናይ እምኒ ምድርባይ ወይ ገለመለ ዝበልካዮ። ብ90ታት ዝጀመረ። ሕጂ ከ ናብ 90 ወሲድካ? ክሕግዘካ ኢለ ንሪከርድ ምእንቲ ክኸውን። ጽቡቕ ኣላ። ብ90ታት ገለመለ እቶም ደገፍቲ ናይ ስርዓት ወይ ህዝባዊ ግንባር ወይ ገለ ዝነበሩ፣ ሶ ንሶም እዮም ነቲ ደላይ ፍትሒ ወይ ናይ ጀብሃ ድዩ ወይ ናይ ገለ ብዚ ሰላማዊ ሰልፊ ክገብር ከሎ ማዕረ ገዝኦም ከይዶም ብደናጉላ ዝሰብሩ ዝነበሩ ኣብዚ ጀርመን ባዕለይ ዝፈልጦ ማለት እዩ። ስለዚስ it's not new። ስለዚ ኩሉ ሻብ እዞም ብርጌድ ንሓመዱ እዚኦም ገለ እዮም እምኒ ምድርባይ ጀሚሮም። It's not true, it's not true። ኣብዚ ሕጂ በዓልና ዘለናዮ እምበር ኣብቲ ናይ ቀደም ዝሓለፈ ንሕና ኣብ ዓዲ ኮና ዝነበረ ሓቂ ምዝራብ ዘይትፈልጦ ነገር ኣይፈልጦን ምባል ጽቡቕ እዩ። ኣብዚ ሕጂ ኣነ እቲ ቃልሲ ናይ ፍትሒ ምስ ጀመርኩ ግን እየ ዝብል ዘለኹ እምበር እሱ እንተሎ ኦፍ ኮርስ ኣብ ታሪክ ዝተገበረ ነገር ከክሕድ ኣይክእልን እየ ንሓወይ። ብሓፈሻ ግን ዘረባ ኩሉ ሰብ መብዛሕትኡ ግዜ ከምዚ ጀሚሮም ተራእዩ ዘይፈልጥ ገለ ክብሎ ከሎስ ብጣዕሚ እያ ትገርመኒ። ኣብዚ ብዓይነይ ዝሪኦ ዝነበርኩ እየ ዝዛረበካ ዘለኹ። ኖ፣ ኖ፣ ኣነ ማለት ዋላ እቲ ቪድዮታት ንርኢ እንድና ሕጂ ንኣብነት ኣብ ጀርመን ሲ ፌስቲቫል ዝግበር ዝነበረ ናይ ጀብሃ እኮ ቀሊል ኣይኮነን። ኣነ ሕጂ ሓንሳብ ኣብቲ ዩቱብ ትርኢ እኮ ታሪክ ዝተገበረ ነገር እኳ ኣይሕከክን እኳ። ኣብዚ ሕጂ እዋን ግን የለን ተሪፉ። እሱ እኳ ንብል ዘለና። ሕጂ ሲ ንሕና ሲ ከም ደላይቲ ፍትሒ ሲ ኣብ ኣሜሪካ ሓደ ዓመት፣ ኣብ ኤውሮጳ ሓደ ዓመት ፌስቲቫል ክንገብር እኳ ዝግብኣና። ነቶም ህግደፍ ዝገብሩ ዘለዉ ሲ ናባና ምተገምጥለ ነይሩ። ግን ንሕና ክነገብር ዘይኮነ ንሕና ሲ ሓዊ ምውላዕ ኮንና እቲ ንሕና ስራሕ። ስለዚ ቃልሲ ኩሉ ግዜ ሓሓንሳብካ ሲስተም ዝበሃል ኣሎ። ጥራሕ ኩሉ ግዜ ሓዊ ምውላዕ? What do you mean? ኖ፣ ኖ፣ ጥራሕ እቲ ሓዊ ምስዋር፣ ሓዊ ምስዋር ማለት ጥራሕ ገዛ ምቅጻል ኣይኮነን እኮ። እቲ ባእሲ ጥራሕ ቅርሕንቲ ምድላይ፣ ሰብ ምንቃፍ፣ ምጽራፍ፣ ካብኡ ካብ ትገብር ግን ንሕና ተኣኪብና እቲ ደላይ ፍትሒ ዝበሃል ገንዘብ እንተውፅኡ ሲ ኣሽሓት ገንዘብ እኮ ጠፊኡ የንሓዊ። ሕሰብ እሞ ኣብዚ ናይ ኮሮና ግዜ ሲ እቶም ኣሕዋትና ኣብ ኢትዮጵያን ኣብ ሱዳን ዘለዉ ክንደይ ገንዘብ ተዋፂኡ። It's not easy, you know። ተካትል እንተነበርካ ሲ ኣነ ንባዕለይ ኣብዚ ከተማ ዝከታተሉ ዝነበርኩ ሓደ ዝነበርኩ ሲ ክንደይ ሰባት እኳ ተሓጊዞም ሽዑ። ሕጂ እዚ ከዓ እንደገና እንታሽሙ ገርካ ከዓ ፌስቲቫል ኣብ ኣሜሪካ ትገብር፣ ፌስቲቫል ኣብ ኤውሮጳ ትገብር። ከም እንዳገበርካ እቲ መንእሰይ ጎስጊስካ ኣብ ሓደ ተምፅኦ። ፍቅሪ፣ ፍርቂ፣ ኩሉ ግዜ ፍቅሪ ዘይብሉ ነገር ዕንወት እዩ። ሰላም፣ ፍቅሪ፣ ስኒት ክህሉ ኣለዎ። እዚ ዘየለ እንተኮይኑ ኩሉ ግዜ ረኣዮ እሞ ክንደይ ኣሕዋትና ስኢንና፣ ክንደይ ኣሕዋትና ተኣሲሮም ኣለዉ። ካብቶም ደላይ ፍትሒ ንብሎ ዘለና ማለት እዩ። ዋይ ሕጂ እቶም ተኣሲሮም ዘለዉ ኣሕዋትና መን እዩ? ሕጂ ሓደ ኣብ ካናዳ ዓይኒ ዝሰኣነ ሓውና ሲ መን ሂብዎ ዓይኒ? ሶ ዋይ? ስለምንታይ? ስለዚ ክቡራት ኣሕዋት ሕጂ ሪኮርድ እንታሽሙ ካብ ዝሓለካዮ ንሓወይ ማለት እዚ ኩሉ ሃጠውቀጠው ኩሉ ጫፋት በፅሕና እንዲና። ሕጂ ከምዚ ንክብል ክብል ከለኹ ኣነ ህግደፍ ዝገብሮ ዘለኹ ፅቡቕ ማለት ኣይኮንኩን። ኣነ ከም ምባለይ ዕላማ እንታሽሙ ኣለኒ። ግን ብሓፈሻ ናይ ብሓቂ ኣብ ኤርትራ ሰላምን ፍትሕን ክነምፅእ ድሌት እንተለና መጀመርያ ህድእ ኢልና ክንረዳዳእ ክንክእል ኣለና። እንተሰሚዖምና ፅቡቕ፣ ኣይሰምዑናን ካልእ ንግደፎ ንዕኦም። ናይ ብሓቂ ኣብ ዓድና ሕማቅ ከም ዘሎ ተሳሚዕና ዘለና ንረዳዳእ ዝኸልና ንክእል ሰባት ከዓ ከመይ ጌርና ንቃለስ ከዓ ከም ብሓድሽ እቲ ቃልስና ሓድስና ንቃለስ እምበር ብከምዚ ሕጂ ዘሎ ተመሊሱ ንሶም ክቐትሉና እዮም፣ ንሕና ክንቀትሎም ኢና። ኣብ መጨረሽታ ነታ ዓዲ ሲ ኣበይ እንታይ ክትኸውን? ኣብዚ ሓዘንና ክንኣቱ ዘለና። ዋይ ስለምንታይ? እንታይ ዝገበርና? ዋይ ንዓኻ ይቐትለካ፣ ዋይ ንዓይ ተቐትለኒ። ስለምንታይ? ኣነ ኣብ ኤውሮጳ ኣብ ኣሜሪካ ኮይነ ሲ ሰብ ቀቲለስ እንታይ ክገብር? ኣብዚ ተኣሲረ ክተርፍ እምበር እኮ ኣብ ኤርትራ ኣቱኒ። ዛትስ ኢት። ኣብዚ ሰብ እንተቐቲለ ኣነ መዓ ሰላማ ምሉእ ዕድመ ይእስር ማለት እዩ። ስለዚ ክቡራት ኣሕዋት ፕሊስ ህድእ ኢልና እቲ ዓድና ዝግበር ዘሎ ማንም ሰብ ክክሕድ ኣይክእልን። ትርድኹም ኣለኹም። ግን እዚ ኣነ ኢሳያስ ጸሊኤ፣ ፊልጶስ ጸሊኤ፣ ወላ ሓንቲ ክገብሮ ኣይክእልን። ንሶም ወረ ስርሖም ይስርሑ ኣለዉ። ንሕና ካ ስራሕና ንስራሕ። በቃ ዕዮ ገዛ ኣለና። ነቲ ዕዮ ገዛ ክንገብሮ እንተኾንና ግን እቲ ደስኪሉ ዘሎ ኣካይዳ ኣባጊስና ሓደ ንግበር እምበርሲ ዓለም ክትሰምዓና ኣብ ድሌተሉ ግዜ እኮ ፋሕ ኢልና። ዓለም ኣብ መጨረሻ ክሰምዓና ትኽእል እያ ኣብ ዝበልናሉ ግዜ ፋሕ ኢልና። ናብኡ ክምለስካ ተስፋ ይገብር። ኣብታ ዝነበርና ተመለስና ከዓ ከም ብሓድሽ ጀሚርና ሓደ መፍትሒ ከነምፅእ ከዓ ተስፋ ኣለኒ። ከምዚ ዘሎ ግን ሓቂ ምዝራብ ሓዘን እምበር ዋላ ሓንቲ ማለት እንታይ እሞ ሓደ ሓውኻ መይቱሲ ግድን ኣይኮነ ሓዘን ገዛ፣ ግድን ኣይኮነ ሓዘን ገዛካ ክኣቱ ዮና ሓወይ። ሓደ ኤርትራዊ እንተመይቱ ሓውኻ እዩ። ኣብ ዝኾነ ይሃሉ ሓውኻ ዝሞተ ሓዘንካ እዩ። ስለዚ ግድን ኣይኮነ ሓውኻ ወደድካ ወደቦኻ ክመውት። ኤርትራዊ ሓውኻ ሓዉ እዩ። ኣበይ በፂሓ? ስማዕ፣ ካብ ኣፍዓበት፣ ካብ ሰሰነ ተበጊስካ ሲ ዓሰብ ምሕዳር ትመፅእ ኢኻ። ንእሽቶ ዓዲ እኮ እታ ዓዲ። ኣብ እንታይ ማለት ሲ፣ ስለዚ ፕሊስ ብጃኹም ማለት ሲ ቁሩብ ምሽ ኣለካ ህድእ ኢልና ክንረዳዳእ እንተፈትና ዝሓሽ እምበር፣ ከምዚ ንገብሮ ዘለና ሕጂ I don't know፣ እንድዒ ጌጋ ይኽኣል እምበር ከምዚ ዝግብር ዘሎ ሕጂ ፍትሒ ድሕሪ 20 ዓመት ኣብ ኤርትራ ክረአ ማለት ዘቤት እዩ። ስያስ እንተኸይዱ ስያስ ክመጽእ እዩ፣ ክትፈልጡ ኢኹም። ያ፣ ግን ከምኡ ከይመጽእ ግን ቅድሚ ኩነት ንዳሎ። Thank you። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ሻዕባን ዓሊ ካብ ፖርትላንድ ኦሬጎን፣ ዩናይትድ ስቴትስ ኦፍ ኣሜሪካ እዩ ጸኒሑ። ዋው፣ ሻዕባን ሓቢቢ፣ ብጣዕሚ የቐንየለይ። ኣዛርብካና መሽም፣ ኣብ ልብና ዘለና ኣውፂእኻና። ብዝኾነ ግን ገሊኦም ካይ ዓጣካ የብሉና እምበር። ኖ፣ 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 don't worry። ያ፣ ያ፣ እቲ ዘሎ ምዝራብ ጽቡቕ እዩ እናሓወ። Thank you። ያ። ኖርማሊ ኖይትራል ክኸውን ነይርኒ፣ ግን ኖ፣ ኖ፣ it's okay። ከምኡ ምባል ሓሓንሳብ ጽቡቕ እዩ። እቲ ዘሎ ታሽሙ ምውጻእ ሓሓንሳብ ጽቡቕ እኮ። ኣነ ማንም ሰብ ከጸልኣኒ፣ ማንም ሰብ ከጸልኦ ኢለ ሓሲበ ኣይፈልጥን እየ። እፈልጥ። እቲ ሓሳብ ዘሎ ሁሉ ኩነታት ግን እዚ ኩሉ ነፍሲ ወከፍ ኤርትራዊ፣ ኤርትራዊት ዝግባእ ጉዳይ፣ ደጋፋይ ይኩን ተቃዋማይ፣ ህድኣት ጌርና ክነሳማዕ፣ ናይ ኣቦታትና ናይ ቀደም ክንዝክር ኣለና። ታሪክናን ልምድናን፣ ካበይ መጺና፣ መን ኢና፣ ድቂ መን ኢና፣ ሓሲብና ክንዛረብ ኣለና። ስቕ ኢልና ኣፍና ዝሃበና ክንዛረብ የብልናን። ከምዚ ዓንተቦ ዝበልካዮ ከኣ ናይ ማስ ሜድያ ኣብ ማስ ሜድያ ዝሰርፍ እምበር ሓቂ ምዝራብ ኣነ እንታይ ምሉእ እዚ ማስ ሜድያ ክብል ከሎ ሰባት የሻቕሉ ምን ዋላ ብላ ይብለካ ኣለኹ። ኣነ ሓደ መዓልቲ ተሻቒለ ኣይፈልጥን ናይ ማስ ሜድያ። ማስ ሜድያ ኣብኡ እዩ ዝተርፍ ዋላ ሓንቲ። ህዝቢ ኤርትራ እንተ ዝበኣስ ቀደም ምትባእሲ ነይሩ። ኣይበኣስን እዩ። ከምኡ እዩ ዝነብር። ኣይበኣስን እዩ። ግን ረቢ ዴሞክራሲያዊ መንግስቲ ከምጽኣሎም ንጸሊ። ዱዓ ይግበረና ብወገነይ። Thank you። ክብረት ይሃበለይ ስለቲ ወርቃዊ ግዜኻ ሻዕባን ሓወይ። እቲ ስኽፍ ከይበለካ ኩሉ ሻብ ትህቦ ርእይቶኻ ስለ ዝፈትዎ፣ that's why ከዓ ኣብዚ እንደገና ጸዊዐካ ማለት እየ። የቐንየለይ ሓቢቢ። ያ፣ ብጣዕሚ ኣነ ንኤረና ካብ ኩሉ ግዜ ደጊመ ደጋጊመ ዝብሎ ንኤረና በቃ ዕድመን ጥዕናን ኣብ ስራሕ ዓወትና ተሳለጦ የምንለኩም ኩልኹም።